ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ኣምላኽ ኣሎ ኣብ ዙፋኑ፣ ግርማን ክብርን ተሰሊሙ፣ የሱስ ኣሎ ኣብ ዙፋኑ፣ ግርማን ክብርን ተኸቢቡ። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ንጸልማት ሰጒካዮ። ክንጅምር ኢና። እግዚኣብሔር ይመስገን። ሃሌሉያ። ቃል እግዚኣብሔር ከንብብ እየ። ሃሌሉያ። ጎይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። እቲ ንሰማያት ብደበና ዘጎልበበ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ዝምህለላ ጨጫዊትን ኮኻኽትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሔር ነቶም ዝፈርህዎን ንጸግኡ እውን ዝጽበዩ ይሕጎስ። መሃርሃር ማዕጾኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ኦ የሩሳሌም ኣመስግኒ፣ ኦ ጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣስሓይታ ከም ሓሙኽሽቲ ይብትኖ። ንበረድ ከም ርፍራፍ ይድርብዮ። ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ፣ ንንፋስ የንፍስ እሞ ማያት ይውሕዝ። ቃሉ ንያዕቆብ፣ ስርዓታቱ እውን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈልጡን እዮም። እግዚኣብሔር ይመስገን። ቃሉ ንያዕቆብ፣ ፍርድታቱ ኸኣ ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን። እግዚኣብሔር ይመስገን። እዚ ንዓና ዝገበረ ጎይታ፣ ሃሌሉያ፣ ምድሓኑ ዝገለጸልና ጎይታ፣ ሃሌሉያ። እንታይ ኢሉ? ብሓይሊ ፈረስ ኣይሕጎስን፣ በእጋር ሰብ ድማ ኣይሕጎስን ኢሉ። እግዚኣብሔር ይመስገን። በቶም ጸግኡ ዝጽበዩ ግና ይሕጎስ። እግዚኣብሔር ይባረኽ። ሃሌሉያ። ንጎይታ ብምምሳው እንዳዘመርናሉ፣ በዚ ምሸት እዚ ድማ ሎሚ ንእግዚኣብሔርን ጸግኡን ክንጸባበይ ኢና። እግዚኣብሔር ይባረኽ። ሃሌሉያ። ኢየሱስ። ከማኻ ዝበለ የለን። ልዕል ነብለካ ኣሎና ኣብ ማእከልና ሎሚ። ሃሌሉያ። ሎሚ ማእከል ህዝብኻ ንስኻ ልዕል ኢልካ ትርኢ ጎይታ። ሃሌሉያ። ክብሪ ንዓኻ የሱስ። ራባንዳላ ራባ። ሃሌሉያ። ኣሕዋተይ፣ ነቲ ኣብ ዝፋኑ ዘሎ ጎይታ፣ ንጉስ ነገስታት፣ ዝደለዮ ዝገብር፣ ንሱ ምስ ዓጸወ ዝኸፍት ዘየለ፣ ንሱ ምስ ዓጸወ ኸኣ ዝኸፍት ዘየለ። ሃሌሉያ። ንሱ ምስ ከፈተ ኸኣ ዝዓጹ ዘየለ፣ ኣብ ዝፋኑ ዘሎ ጎይታ ናብኡ ኣተኩረና ጌርና፣ ሃሌሉያ፣ ንጎይታ ነመስግኖ። ሃሌሉያ። እግዚኣብሔር ኣብ ዝፋኑ እዩ ዘሎ። ሃሌሉያ፣ ሃሌሉያ። ከምቲ ዒንቲ ገረድ ናብ እመቤታ ትጥምት፣ ሎሚ ዒንትና ናባኻ ይጥምት ኣለዋ ንበል። ሃሌሉያ የሱስ። ህላውነትካ ንደሊ ኣለና። ኦ ብሩኽ መንፈስ፣ ንጸማካ ኣሎና። ንስኻ በይንኻ ልዕል በል ሎሚ። ሃሌሉያ። ህላውነትካ ሎሚ ኣብ ማእከልና ይውሓዝ። ዝናብ ውህመትካ ኣፍሰስካ፣ ኣዝነብካ፣ ነታ ዝሓመቐት ርስትኻ ድማ ኣጽደልደልካያ ከም ተባህለ፣ ጎይታ ህላውነትካ ሎሚ ኣብ ማእከልና፣ ሃሌሉያ፣ ይውሓዝ። ንዝደኸመት ምብርታዕ፣ ወደቐ ምትንሳእ፣ ተስፋ ንዝተቐብጾ፣ ሃሌሉያ፣ ተስፋ ንምስኳዕ፣ ሎሚ ህላውነትካ ኣብ ማእከልና ይኹን ጎይታ። ሃሌሉያ። ሃሌሉያ፣ ናይ እግዚኣብሔር መንፈስ። ሃሌሉያ። እስኪ ኩላና ካብ ዘለናዮ ክንትንስእ ኢና ንኽብሪ ጎይታ ንእግዚኣብሔር ብመዝሙር ጌርና ህላውነትካ እንዳበልና ልዕል ከነብሎ ኢና። እግዚኣብሔር ይመስገን። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ስምካ ጸዊዐ ድሒነ እንደ፣ ስምካ ጸዊዐ በርቲዐ እንደ፣ ስምካ ጸዊዐ ሓይለ እንደ፣ ስምካ ጸዊዐ ድሒነ እንደ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ስምካ ጸዊዐ ድሒነ እንደ፣ ስምካ ጸዊዐ በርቲዐ እንደ፣ ስምካ ጸዊዐ ሓይለ እንደ፣ ስምካ ጸዊዐ በርቲዐ እንደ። የሱስ፣ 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 ኦ የሱስ፣ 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 ሓይሊ ኣለዎ የሱስ፣ የሱስ ዝፍውስ የሱስ፣ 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 የሱስ። የሱስ። ሃሌሉያ። እዚ ጥዑም ህላውነትካ ይምላኣዮ ነዚ ቦታ። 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 ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን። ኣነስ ኣይጸግበካን፣ ኣነስ ኣይጸግበካ፣ ኣነስ ኣይጸግበካን፣ ኣነስ ኣይጸግበካን። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ኣነስ ኣይጸግበካን፣ ኣነስ ኣይጸግበካ፣ ኣነስ ኣይጸግበካ፣ ኣነስ ኣይጸግበካ። ምልኣኒ ብመንፈስካ፣ ምልኣኒ ብመንፈስካ፣ ምልኣኒ ብመንፈስካ፣ ምልኣኒ ብመንፈስካ። ኣነስ ኣይጸግበካን፣ ኣነስ ኣይጸግበካ፣ ኣነስ ኣይጸግበካ፣ ኣነስ ኣይጸግበካ። ኣይትጽገብን ኢኻ፣ ኣይትጽገብን፣ ኣይትጽገብን፣ ኣይትጽገብን ኢኻ፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን። ሃሌሉያ። ህላውነትካዩ የሱስ ክብርና፣ ምህላውካ ናትካዩ። ሃሌሉያ። ሓበንና ኩርዓትና፣ ክብርኻ ንጸማእ ኣሎና የሱስ። ጥዑም ህላውነትካ ይምላኣዮ ነዚ ቦታ። እዚ ጥዑም ህላውነትካ ይምላኣዮ ነዚ ቦታ። እዚ ጥዑም ህላውነትካ የሱስ ይምላኣዮ ነዚ ቦታ። እዚ ጥዑም ህላውነት ይምላኣዮ ነዚ ቦታ። እዚ ጥዑም ህላውነትካ፣ ኦ የሱስ፣ ይምላኣዮ ነዚ ቦታ። እዚ ጥዑም ህላውነትካ ይምላኣዮ ነዚ ቦታ። ከይተንከፍካኒ፣ ከይዳሰስካኒ፣ ከቶ ኣይምለስን ናብ ዝመጻኽዎ። ምህላውካዩ፣ ምድሳስካዩ ነፍሰይ ትደሊ። ከይተንከፍካኒ፣ ከይዳሰስካኒ፣ ከቶ ኣይምለስን ናብ ዝመጻኽዎ። ምትንካፍካዩ፣ ምድሳስካዩ ነፍሰይ ትደልዩ። ተንክፈኒ፣ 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 ዳስሰኒ፣ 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 ዳስሰኒ። ከይተንከፍካኒ፣ ከይዳሰስካኒ፣ ከቶ ኣይምለስን ናብ ዝመጻኽዎ። ምትንካፍካዩ፣ ምድሳስካዩ ነፍሰይ ትደሊ። ጥዑም ህላውነት ይምላኣዮ ነዚ ቦታ። እዚ ጥዑም ህላውነትካ ይምላኣዮ ነዚ ቦታ። እዚ ጥዑም ህላውነትካ ይምላኣዮ ነዚ ቦታ። እዚ ጥዑም ህላውነት ይምላኣዮ። ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ህላውነትካ እንደይጥዕም፣ ኣቤት ህላውነትካ እንደይጥዕም፣ ኣቤት ምሳኻ ምዃን እንደይጥዕም፣ ኣቤት ምሳኻ ምዃን እንደይጥዕም፣ ኣቤት ምሳኻ ምውዓል እንደይጥዕም፣ ኣቤት ምሳኻ ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ዝናፍቖ፣ ከመይ ድየ ሃረር ዝብሎ፣ ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ዝናፍቖ፣ ከመይ ድየ ሃረር ዝብሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። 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 ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ዝናፍቖ፣ ከመይ ድየ ሃረር ዝብሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ናይ ሓጎስ ጽጋብ ኣሎ። የሱስ፣ ዘረስርስ መንፈስ፣ ዘረስርስ መንፈስ፣ ዘሐድስ መንፈስ። ሃሌሉያ። እወ እቲ ቦታ፣ እወ እቲ ቦታ ክብሪ እግዚኣብሔር መልኦ። ደው ኢሎም ከገልግሉ ክሳዕ ዘይክእሉ ኸዓ ከም ተባህለ። ሃሌሉያ። ክብሪ እግዚኣብሔር መልኦ። ሎሚ እዚ ክብሪ እዚ ኣብ ማእከልና ይገለጽ። የሱስ። ልዕል በል የሱስ፣ ልዕል በል መንፈስ ቅዱስ። ሃሌሉያ። ልዕል በል፣ ልዕል በል፣ ልዕል በል፣ ልዕል በል። ናይ ክብሪ መንፈስ፣ ንወዲ ኣምላኽ የሱስ ኣድሚቕካ ተርኢ ናይ ክብሪ መንፈስ። ልዕል በል፣ ልዕል በል፣ ልዕል በል። ልዕል በል ንዘላለም፣ ልዕል በል፣ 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 ልዕል በል ንዘላለም ልዕል በል ልዕል በል ንዘላለም ልዕል በል። Thank you, Jesus. Thank you, Lord. ሕያው መንፈስ ቅዱስ፣ ሕያው መንፈስ ቅዱስ፣ ምላዮ ነዚ ቦታ። ይፍሰስ መንፈስካ እግዚኣብሔር በዚ ምሸት እዚ። ዕልቕልቕ ኣብለና እግዚኣብሔር ብህላውነትካ። እቲ ዝዕግበና ህላውነትካ ኣብ ማእከልና ይምጻእ። እቲ ዘጸናንዓና ሕያው መንፈስካ ኣብ ማእከልና ይምጻእ። ብመንፈስካ ተንክፈና ጎይታ፣ ብመንፈስካ ተንክፈና፣ ብውሽጥና ሕለፍ፣ ሕለፍ መንፈስ ቅዱስ፣ ዳህስሰና መንፈስ ቅዱስ፣ ዳህስሰና መንፈስ ቅዱስ። ኣብ ማእከልና ዘለኻ መንፈስ ሕለፍ ብውሽጥና። ይፈለጠና ህላውነትካ፣ ምድህሳስካ ይሰማዓና። እግዚኣብሔር ጎይታ ሰራዊት ክብርኻ ኣብ ማእከልና ግለጽ፣ ክብርኻ ኣብ ማእከልና ግለጽ፣ ሓይልኻ ኣብ ማእከልና ግለጽ። ወእግዚኣብሔር ሃጓፋትና ይመላእ፣ ጎዳጉድና ይምላእ። የንጀርብብ ህይወትና ብጸጋኻ በዚ ምሸት እዚ ኣንጀርብበና። ብሓይልኻ ምልኣና፣ ሓይልኻ ልብሰና። እግዚኣብሔር ጸጋኻ ምልኣና፣ ጸጋኻ ልብሰና። ዝትንክፈና ጥራይ ዘይኮነ ዝቆጻጸረና መንፈስ ይምጻእ። ዝስከመና መንፈስ ይምጻእ። ንነፍሲ ወከፍና ዝገዝእ መንፈስ ይምጻእ። ሓይልኻ ይገለጽ እግዚኣብሔር። ኣብ ማእከልና ምሕዋይ ሕሙማትን ትእምርትን ተኣምራትን ይኹን። ብስም ኢየሱስ ክርስቶስ ሓይልኻ ይገለጽ ኣብ ማእከልና፣ መንፈስካ ይምጻእ ኣብ ማእከልና። ብሩኽ መንፈስ ቅዱስ ባህ ኢሉካ ኣብ ማእከልና ተመላለስ። እናዳህሰስካ ህዝብኻ ተመላለስ። ብሩኽ ኣምላኽ ተመስገን፣ ተመስገን። ኣብዚ ቦታ እዚ ምሕረትካ ይገለጽ። ኣብዚ ቦታ እዚ ሳህልኻ ይገለጽ እግዚኣብሔር። ኣብዚ ቦታ እዚ ከኣልነትካ ይገለጽ። ኣብዚ ቦታ እዚ ፍቕርኻ ይገለጽ። ኣብዚ ቦታ እዚ ምሕዋይ ይኹን፣ ምሕዋይካን ፈውስን ይገለጽ እግዚኣብሔር። ዳግማይ ወእግዚኣብሔር ምብጻሕ ሪቫይቫል ክኾነልና ብስም ኢየሱስ ክርስቶስ ዳሕረዋይ ዝናም ክዘንብ ኣብ ማእከልና፣ መንፈስ ቅዱስ ከም ዝናም ክትወርድ ኣብ ማእከልና። እቲ ቅድም ዝተለማመድናዮን ዝረኣናዮን ጥራይ ኣይኮነን፣ ሓለፋ ወእግዚኣብሔር ኣብ ማእከልና ክትገብር፣ ኣብ ማእከልና ክትገብር እግዚኣብሔር ክብርኻ ክትገልጽ ብስም ኢየሱስ ክርስቶስ ንጸሊ ኣሎና። እግዚኣብሔር ኣምላኽና እዛ ምሸት እዚኣ ፍልይቲ ምሸት ግበረልና። ምሸት በረኸትና፣ ምሸት ፈውስና ትኹን። ምሸት ለውጢ፣ ምሸት ምስግጋር ትኹን። ምሸት ምውሳኽ፣ ምሸት ምዕባይ ትኹን። ምሸት ምድያብ፣ ምሸት ምውራስ ትኹን። እግዚኣብሔር ብፍሉይ መገዲ ምጻና። ኦ ጎይታ፣ ክብሪ ኩሉ ንኣኻ ንበካ ኣሎና። ኣብ ማእከልና ፈትዩ ከገልግለና ተረኺቡ ዘሎ ሓውና ድማ ብስምካ ንባርኾ ኣለና። ቅብኣት ካብኡ ይብዛሕ። ብኡ ጌርካ ተዛረበናን ዳህስሰናን እግዚኣብሔር። ወኣምላኽና ኩሉ ክብሪ ንኣኻ ንበካ ኣሎና፣ ምሳና ስለ ዘሎኻ ተመስገን። ምሸትና ብሩኽ ምሸት ስለ ትገብረልና ተመስገን። እዚ ምሸት እዚ ናትካ ምሸት ስለ ዝኸውን፣ ናይ መንፈስ ቅዱስ ምሸት ስለ ዝኸውን ጎይታ ንባርኸካ ኣሎና። ኩሉ ክብሪ ንኣኻ እግዚኣብሔር። ሎሚ ሕንቅል ሕንቅሊተይ ዝፍትሓሉ ምሸት ይኹን፣ ቁጻር ዝፍትሓሉ ምሸት ይኹን። ወጎይታ ኣብ ማእከልና ፍሉይ ነገር ይኹን። ኩሉ ክብሪ ንስምካ፣ ምሳና ስለ ዘለኻ ተመስገን። ብሽም የሱስ ኣሜን። ክብሪ ንኣምላኽ ይኹን። እግዚኣብሔር ይባርኽኩም ኩልኹም ቅዱሳን። ኣብዚ ዘለናዮ ኮፍ ክንብል ኢና። እግዚኣብሔር ይመስገን። ሎሚ ካልኣይ መዓልቲ ኮንፈረንስ እነካይደሉ ግዜ እዩ። ትማሊ ንየሱስ ድለይዎ፣ ንዕኡ ድለዩ ዝብል ቃል፣ ካልእ እውን ብዙሕ እግዚኣብሔር ነፍሲ ወከፍና ተዛሪብና ኣሎ። ኣብ ልበይ ዝተረፈ እየ ኣነ ዝዛረብ ማለት እዩ። እቶም ጽርኣውያን ካብቶም ኣይሁዳውያን፣ ካብቶም ካልኦት ፈሪሳውያን፣ ካብቶም በቲ ግዜ እቲ ዝነበሩ ኣብቲ መጽሓፍ ቅዱስ ተጸብጺቦም ዘለዉ ኣብ ዮሃንስ ምዕራፍ 12 ኩላቶም ኣደላልዮኦም በይኑ ክኸውን ከሎ፣ ጽርኣውያን ግና፣ እዞም ጽርኣውያን እዚኣቶም ልክዕ ከምቲ ስሉብ ኢትዮጵያዊ እዮም። ጽርኣውያን ከለዉ በቲ ወለዶኦምሲ ነቲ የሃወ እግዚኣብሔር ኣምላኽ እስራኤል ግና ዝደልዩ ሰባት እዮም። ስለዚ ክሰግዱ እዮም ኣብ ኢየሩሳሌም በቲ ግዜ እቲ መጺኦም ዝነበሩ ማለት እዩ። ካብ ጽርኢ ኩሎም እቶም ኣብኡ ዝነበሩ ነናቶም ዝኾነ ኣመለኻኽታ ክህልዎም ከሎ፣ እዞም ጽርኣውያን ግና ንየሱስ ንደልዮ ኣለና ኢሎም፣ ንየሱስ ክንሪኦ ንደሊ ኣለና ኢሎም። ገሊኦም ከዓ ንኣልኣዛር ክንሪኦ፣ ነቲ ካብ ምዉታት ዝተንስአ ተኣምራት ዝተገብረ ክንርኢ ንደሊ ኣለና ከዓ ዝብሉ ነይሮም። ሎሚ እቲ ማጆሪቲ ኣብዚ ምስዚኣቶም ዝተሰርዐ ይመስለኒ። ዝበዝሕ ንኣልኣዛር ክርኢ ዝደሊ፣ ተኣምራት ክርኢ ዝደሊ ቁጽሪ ይብሉን። ንየሱስ ብቐንዱ ንዕኡ ነቲ ጎይታ ክብሪ ዝኾነ ክርኢ ይደሊ ኣለኹ ዝብል ግን ሒደት እዩ። ካብኣቶም ይግበረና። ንየሱስ ንደሊ ኣለና። ሎም መጺእና ዘለና፣ ብዝተረኺብና ዘለና የሱስ ክንሪኦ፣ ንሱ ክግለጸልና፣ ንሱ ህይወትና ክወርሶ። ከምቲ ንሰብ ገላትያ እንታይ ኢሎም፣ የሱስ ኩሉ ግዜ ከም ስቁል ኣብ ቅድሚ ዕንትኹም ነበረ፣ ሕጂ ደኣ ከይትርእይዎ እንታይ ዓዘመኩም? ኩሉ ግዜ ሲ ኣብቲ ዒንትና ዝረአ ክኸውን ጎይታ፣ ኣብቲ ህይወትና ውሽጥና ዝወረሶ ክኸውን፣ ምስ የሱስ ዘሎና ርክብ ፍሉይ ክኸውን፣ ካዥዋል ዘይኮነስ ስጡም ዝኾነ ርክብ፣ መዓልታዊ ዝኾነ ርክብ፣ ገጹ ንሪኦ ዝርእየና፣ ንዛረቦ ዝዛረበና ዓይነት ርክብ ክህልወና እግዚኣብሔር ይደሊ። ንየሱስ ክርእይዎ ዝደለዩ ሰባት ከም ዝነበሩ ንዕኡ ክንርኢ፣ ንሱ ይገለጸልኩም። ህይወትኩም ኮምፕሊትሊ ትራንስፎርም ክኸውን እዩ። የሱስ ዝረኸቦ ሰብ ከምቲ ዝነበሮ ኣይከውንን። የሱስ ዝረኣየ ሰብ ከምቲ ዝነበሮ ኣይከውንን። ይልወጥ እዩ፣ ግድን እዩ ዝልወጥ። ካልእ እዩ ዝኸውን። ናይ ደማስቆ መገዲ ይኹነልና እዚ ቦታ እዚ። ንጳውሎስ ዝተገለጸሉ ወዲ ኣምላኽ የሱስ ክርስቶስ ይገለጸልና። ኩሉ ግዜ ንናፍቆ፣ ኣነ ይናፍቆ እየ ጎይታ ክሪኦ። ኩሉ ግዜ፣ ኩሉ ግዜ ናፍቆት ኣሎ ውሽጠይ። ኩሉ ግዜ ዝነድድ ናፍቆት ኣሎ። ዝነድድ ናፍቆት ኣብ ውሽጥኹም ይሃሉ። ይመጽእ ከኣ፣ ይግለጽ ከኣ እዩ ጎይታ። ነቶም ዝናፍቕዎ፣ ነቶም ዝደልይዎ ይርከበሎም እዩ። ነዞም ጽርኣውያን እንታይ ከም ዝበሎም ኣብቲ ጽሑፍ እንተርኢና፣ "ምእንትዚ እየ ዝመጻእኩ" ኢሉ። "ነቶም ዝደልዩኒ ምእንቲ ክርከበሎም እየ ዝመጻእኩ።" ነቶም ዝደልይዎ ጎይታ ይርከበሎም እዩ። ክርከበልካ እዩ። ተደሊኻዮ፣ ተደሊኽዮ ክርከበልኪ እዩ። ተኣምራት ጥራይ ክርእዩ፣ ኣልኣዛር ክርእዩ ዝመጹ፣ ኣልኣዛር ሪኦም ይኸዱ፣ ኣልኣዛር ከዓ ድሕሪኡ ጸኒሑ ሞይቱ። ሰኣ ንየሱስ ክርእይዎ ዝመጹ ግን ዘይመውት ህያው ዝኾነ ጎይታ ጎይቶት ንጉስ ነገስታት ህይወት ካብኡ ትምንጩ። የሱስ ግና ኩሉ ግዜ ኣሎ። ኣልፋን ኦሜጋን፣ መጀመርታን መወዳእታን፣ ትማልን ሎምን ንዘለኣለምን ንሱ ዝኾነ ጎይታ ኩሉ ግዜ ኣሎ። ክብሪ ንኣምላኽ ይኹን። ተገልግለና ሓውና ፓስተር ዳንኤል መንግስቲ ኣብ ኣብ ማእከልና ኣሎ፣ ካብ ዱባይ ዝመጸ እዩ። ሎሚ ኸዓ ንሱ ከገልግለና እዩ። እዚ ቦታ እዚ ንዕኡን ንመንፈስ ቅዱስን ክሓድጎ እዩ። እንኳዕ ደሓን መጻእካ እስኪ ንበሎ ኩላህና። እግዚኣብሔር ይባረኽ። ክብሪ ንእግዚኣብሔር ይኹን። እንደገና ካልኣይቲ መዓልቲ ደው ክብል ኣብ ቅድሜኹም ዘብቅዓኒ እግዚኣብሔር ይባርኾ ኣለኹ። ናይ እግዚኣብሔር ሰላም ምሳኻትኩም ይኹን። ሻሎም ንዓኻትኩም ይኹን። ንዓኹም ንዘለኩም ኩሉ ናይ እግዚኣብሔር ሰላም ይብዝሓልኩም። እግዚኣብሔር ይባርኽኩም። ክብሪ ንኣምላኽ ይኹን። ኦ ሃሌሉያ። ወመንፈስ ቅዱስ ኣብ ማእከልና ህያው እዩ። ሎሚ ኸዓ እቲ ንቤተ ክርስቲያኑ ዝሃባ ደመና ኣብ መንጎና እዩ ዘሎ። ንእግዚኣብሔር ክብሪ ይኹኖ። ሓንሳብ ተሲእና ነዚ እግዚኣብሔር እዚ ዕልልታ ኣምልኾና ጣቕዒትና ሃሌሉያ ኢልና ክንጭድር ኢና። ኣሜን። ሃሌሉያ፣ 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 ሃሌሉያ። ስም እግዚኣብሔር ይባረኽ። እግዚኣብሔር ዓብዩ ይበል እዚ ጉባኤ። እግዚኣብሔር ዓብዩ ይበል እዚ ጉባኤ። እግዚኣብሔር ዓብዩ ይበል። ደመናታትና ኣብ ቅድሜና ዘለዉ መጋረጃታት ልዕል ክብሉ ከለዉ እቲ ኣብ ልዕሊ ኩሉ ልዕል ኢሉ ዘሎ ኣምላኽ ዘኪርና እግዚኣብሔር ዓብዩ ንበል። ካብቲ ልዑል ሲ ልዕል ኢሉ ዝጥምት እዩ እግዚኣብሔር። እግዚኣብሔር ዓብዩ በሉ። ሃሌሉያ፣ ሃሌሉያ፣ ሃሌሉያ። ኣብ ልዕሊ ኣኽራን እትቐውም ከረን ዘላቶ እግዚኣብሔር ኣብ ልዕሊ ኩሉ ልዕል ዝበለ ልዑላዊ ኣምላኽ እዩ። ሃሌሉያ፣ እግዚኣብሔር ልዑል ኢኻ። ሃሌሉያ፣ እግዚኣብሔር ልዑል ኢኻ። ሃሌሉያ፣ ስሙ ይባረኽ። እዚ ቦታ እዚ ናይ ሓጎስ ቦታ እዩ። እዚ ቦታ እዚ ናይ ዕረፍቲ ቦታ እዩ። እዚ ቦታ እዚ ናይ ምቕናዕ ቦታ እዩ። እዚ ቦታ እዚ ናይ ፈውሲ ቦታ እዩ። ሃሌሉያ፣ ኦ ሃሌሉያ፣ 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 ሃሌሉያ። እዚ ሓጎስ እዚ ልብኹም ይመላእ። ኣብ ማእከልና ህያው እዩ። ንሱ ዝተንስኡ ኣብ ማእከል ምዉታት የልቦን። ኦ ሃሌሉያ። በዚ ጸሎት ቅድሚ ናብ ኣምልኾ ምእታዊ ሓደ እዚ ጉባኤ ብጣዕሚ እዚ መድረኽ ይረስዓካ እንዲ ከይርስዖ ኢለ ሕጂ ቀልጢፈ ክነግረኩም። ኣምላኽ ነዚ ጉባኤ ዝሃቦ ዓብዪ ሓላፍነት ደጋጊሙ ኣብ ጸሎተይ ዝመጽእ ዘሎ እግዚኣብሔር ነዚ ሃገር እዚ ነዚ ኣሜሪካ ዝበሃል ሃገር ከተማልድሉ ኣብ ክንዲ ብዙሓት ኮይንኩም ክትቆሙ እግዚኣብሔር ይደልየኩም እዩ። ኣሜን። እግዚኣብሔር ዕላምኡ ንሱ እዩ። ኣብዚ ቦታ እዚ፣ ኣብዚ ሃገር እዚ፣ ኣብዚ ምድሪ እዚ ዝተነብዐ ኣብ ኩለን ከተማታት ናይ እግዚኣብሔር ኣገልገልቲ ኣብ ዝሓለፉ ኣማኢት ዓመታት ዝነብዕዎ ንብዓት ከም ብሓድሽ ብምምላድ ክትመልስዎ። ሃሌሉያ። እግዚኣብሔር ኣምላኽ ሓደራ ይብለኩም ኣሎ። ኣሜን። እግዚኣብሔር ሓደራ ይብለኩም ኣሎ። ደቀይ ምለሱለይ፣ ኣባኹም ዘፍሰስክዎ ጸጋ ብብዙሕ መከራ ሓሊፍኩም ዝመጸኹሞ ነዚ ምድሪ እዚ ባርኽዎ ይብለኩም ኣሎ። ኣማልድሉ። ኩል ግዜ ኣብ ጸሎትኩም እዚ ምድሪ እዚ ፈውሱ ጸልዩ ኢኹም። ጀጋኑ ክትስኡ ጸልዩ ኢኹም። እቲ ሕጂ ዘሎ ክልወጥ ጸልዩ ኢኹም። እቲ ዝተባላሸወ ክቐንዕ ጸልዩ ኢኹም። ናይ ምምላድ መንፈስ ኣብ ማእከልና እዩ። ኣሜን። ነዚ ቤተ ክርስቲያን እዚ እግዚኣብሔር ሓደራ ይብል ኣሎ። ሃሌሉያ። ሃሌሉያ። ኣሜን። ሓዊ፣ ሓዊ፣ ሓዊ መንፈስ ቅዱስ ይንደድ፣ ይንደድ። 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 ሓዊ፣ ሓዊ፣ ኣእዳውኩም ኣልዒልኩም ነዚ ሓዊ እዚ ኣብ ህይወትኩም ናፍቁን ድለዩ። ይንደድ፣ ይንደድ። ሓዊ፣ ሓዊ። ኣሜን። ሓዊ መንፈስ ቅዱስ ይንደድ ይንደድ ኣብ ልዕሊ መሰዊኢ ዘሎ ሓዊ ወርትግ ክነድድ እዩ፣ ኩሉ ግዜ ክነድድ እዩ፣ ኣይክጠፍእን እዩ። ኣብ ልዕሊ መሰዊኢ ዘሎ ሓዊ ወርትግ ክነድድ እዩ፣ ኩሉ ግዜ ክነድድ እዩ፣ ኣይክጠፍእን እዩ። ሓዊ፣ ሓዊ፣ ሓዊ መንፈስ ቅዱስ ይንደድ ይንደድ። ሓዊ፣ ሓዊ፣ ሓዊ መንፈስ ቅዱስ ይንደድ ይንደድ። ሓዊ፣ ሓዊ፣ ሓዊ መንፈስ ቅዱስ ይንደድ ይንደድ። ጎይታ ከምዚ ኢሉ ኣብ ምድሪ ሓዊ ኸውርድ ዝመጻእኩ ዘይምንዳዱ እንታይ ይደሊ ዝበልካዩ ሓዊ ይንደድ፣ ሓዊ ይንደድ፣ ሓዊ ይንደድ፣ ሓዊ ይንደድ፣ ሓዊ ይንደድ፣ ሓዊ፣ ሓዊ፣ ሓዊ መንፈስ ቅዱስ ይንደድ ይንደድ። ሓዊ፣ ሓዊ፣ ሓዊ መንፈስ ቅዱስ ይንደድ ይንደድ። ሓዊ፣ ሓዊ፣ ሓዊ መንፈስ ቅዱስ ማፓዲሼ ፓራባባባሃ ሓዊ፣ ሓዊ መንፈስ ቅዱስ። ሃሌሉያ። ሓዊ፣ ሓዊ፣ ሓዊ። ሃሌሉያ። ካብ በረኽተይ ኣይወርድን እየ፣ ኣይወርድን እየ፣ ኣይወርድን እየ። ካብ በረኽተይ ኣይወርድን እየ፣ ኣይወርድን እየ፣ ኣይወርድን እየ። ኣምላኽ ከም ዝበለኒ፣ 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 ካብ በረኽተይ ኣይወርድን እየ፣ ኣይወርድን እየ፣ ኣይወርድን እየ። ካብ በረኽተይ ኣይወርድን እየ፣ ኣይወርድን እየ፣ ኣይወርድን እየ። ኣምላኽ ከም ዝበለኒ፣ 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 ኣምላኽ። ሃሌሉያ፣ ሃሌሉያ። ስሙ ይባረክ እግዚኣብሔር። ሃሌሉያ። ነቶም ንኣምላኽ ዘፍቅርዎ ከም ምኽሪ እውን ተጸውዑ፣ ኩሉ ንሰናይ ከም ዝድግፎም ንፈልጥ ኢና፣ ነቶም ንኣምላኽ ዘፍቅርዎ ከም ምኽሩ እውን ተጸውዑ፣ ኩሉ ንሰናይ ከም ዝድግፎም ንፈልጥ ኢና። ካብ በረኽተይ ኣይወርድን እየ፣ ኣይወርድን እየ፣ ኣይወርድን እየ። ካብ በረኽተይ ኣይወርድን እየ፣ ኣይወርድን እየ፣ ኣይወርድን እየ። ኣምላኽ ከም ዝበለኒ፣ ኣምላኽ ከም ዝበለኒ፣ ኣምላኽ ከም ዝበለኒ፣ ኣምላኽ ከም ዝበለኒ፣ ኣምላኽ ከም ዝበለኒ። ሃሌሉያ። ኣሜን፣ ኣሜን፣ ኣሜን። ተስፋኡ ዘክሩ፣ እግዚኣብሔር ምሳና እዩ። እግዚኣብሔር ምሳና እዩ። እግዚኣብሔር ምሳና እዩ። እቲ ንራሕቢ ሃገር ዝመልእ ኣማኑኤል፣ መዘርግሓ ኣኽናፉ ንራሕቢ ሃገር ዝመልእ ኣማኑኤል፣ ኣምላኽ ምሳና እዩ። ኣምላኽ ምሳይ እዩ በሉ። ሃሌሉያ። ምሳይ ኣሎኻ፣ ምሳይ ኣሎኻ፣ ምሳይ ኣሎኻ፣ ምሳይ ኣሎኻ። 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 ንልቢ ባርያኻ ተዛሪብካ፣ ኣጸናኒዕካኒ ኢኻ እሞ እባርኸካ፣ የሱስ ክብሪ ንስምካ። ንልቢ ባርያኻ ተዛሪብካ፣ ኣጸናኒዕካኒ ኢኻ እሞ እባርኸካ፣ የሱስ ክብሪ ንስምካ። ምሳይ ኣሎኻ፣ ምሳይ ኣሎኻ፣ ምሳይ ኣሎኻ፣ ምሳይ ኣሎኻ፣ ምሳይ ኣሎኻ። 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 ንልቢ ባርያኻ ተዛሪብካ፣ ኣጸናኒዕካኒ ኢኻ እሞ እባርኸካ፣ የሱስ ክብሪ ንስምካ። ንልቢ ባርያኻ ተዛሪብካ፣ ኣጸናኒዕካኒ ኢኻ እሞ እባርኸካ፣ የሱስ ክብሪ ንስምካ። ሃሌሉያ፣ ሃሌሉያ። ንእግዚኣብሔር እልልታኹም ኣምጽኡ። ነቲ ምሳኹም ዘሎ እግዚኣብሔር እልልታ ኣምጽኡ። ሰይ መንፈስ ቅዱስ። ክሓስቡ፣ ክሓስቡ፣ ኣስተንትኑ ዝተገብረለይ ውዕለ፣ ስምሪኡ ዝመጸኒ ኣብካ ምድረ፣ ዓለሊኡ ዝመጸኒ ኣብካ ምድረ፣ ጨድሪኡ ዝመጸኒ ኣብካ ምድረ፣ ንኸብሩ ዝለ ክሓስቡ፣ ክሓስቡ፣ ከስተንትኑ ዝተገብረለይ ውዕለ፣ ዘመሪኡ ዝመጸኒ ኣብካ ምድረ፣ ለሊኡ ዝመጸኒ ኣብካ ምድረ፣ ጨድሪኡ ዝመጸኒ ኣብካ ምድረ፣ ንኸብሮ ዝለ ስሙ ይባረኽ። እንደገና ደው ኢልና ከለና ንእግዚኣብሔር ከነመስግኖ ኢና። ሃሌሉያ። ሃሌሉያ። ብህይወት ንዘንበረና ኣምላኽ ስሙ ይባረኽ። ነቲ ብህይወት ንበሩ ዝበለና እግዚኣብሔር ስሙ ይባረኽ። ነቲ ንኽፉእ ንዘጨንቑ መዓልታት ዘሕለፈና ኣምላኽ ስሙ ይባረኽ። ኦ ሃሌሉያ። ኦ ሃሌሉያ። ስም እግዚኣብሔር ባርኹ። ስም እግዚኣብሔር ይባረኽ። ስም እግዚኣብሔር ይባረኽ። እግዚኣብሔር ረድኤትና ነይሩ እንተዘይከውንሲ፣ እግዚኣብሔር ረድኤትና ነይሩ እንተዘይከውንሲ። ሃሌሉያ። ነፍስና ከም ዑፍ ካብ መፈንጥራ ሃዳናይ ኣምለጠት። መፈንጥራ ተበትከ፣ ንሕና እውን ኣምለጥና። ሃሌሉያ። ኦ ሃሌሉያ። ሃሌሉያ። ኦ ሃሌሉያ። ኣመስግንዎ። ሎማዓንቲ ቅድሚ ሕጂ ከም ዘየመስገንኩም ኮይንኩም ኣብ ቅድሚ እግዚኣብሔር ብሓድሽ መዝሙር፣ ብሓድሽ ምስጋና፣ ብሓድሽ ምቋም፣ ብሓድሽ መንፈስ፣ ብሓድሽ ቃላት። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣሜን፣ ኣሜን፣ ኣሜን። ኦ፣ ሃሌሉያ። ኣእዳውኩም ኣልዒልኩም ንእግዚኣብሔር ባርኽዎ። ሃሌሉያ። ዝመሳስለካ የለን፣ ዝወዳደረካ የለን። ብኹሉ ተኣምራትካ ግሩም እዩ ረድኤትካ። ዝመሳስለካ የለን፣ ዝወዳደረካ የለን። ብኹሉ ተኣምራትካ ግሩም እዩ ረድኤትካ። ዝመሳሰለካ፣ ዝመሳሰለካ የለን፣ ዝመሳሰለካ፣ ዝመሳሰለካ የለን፣ ዝመሳሰለካ፣ ዝመሳሰለካ የለን፣ ዝመሳሰለካ፣ ዝመሳሰለካ የለን፣ ዝመሳሰለካ፣ ዝወዳደረካ፣ ዝወዳደረካ የለን፣ ዝወዳደረካ፣ ዝወዳደረካ የለን። ዝመሳሰለካ የለን፣ ዝመሳሰለካ፣ ዝመሳሰለካ የለን። ሓደ ክልተ ኢለ፣ ሓደ ክልተ ኢለ ስራሕ ኣምላኸይ ክጸብጽቦ ጀመርኩ። ሓደ ክልተ ኢለ ስራሕ የሱሰይ ክጸብጽቦ ጀመርኩ። ግን ኣይወዳእክዎን ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ብምስጋና ልበይ ተመላእኩ። ብምስጋና ልበይ፣ ኦ፣ ሓደ ክልተ ኢለ ስራሕ ኣምላኸይ ክጸብጽቦ ጀመርኩ። ሓደ ክልተ ኢለ ስራሕ የሱሰይ ክጽብጽቦ ጀመርኩ። ግን ኣይወዳእክዎን ብምስጋና ልበይ ተመላእኩ። ብምስጋና ልበይ፣ ብምስጋና፣ ብምስጋና ልበይ ተመላእኩ። ብምስጋና ልበይ ተመላእኩ። ብምስጋና ልበይ፣ ብምስጋና ልበይ፣ ብምስጋና፣ ብምስጋና ልበይ ተመላእኩ። ብምስጋና ልበይ፣ ኦ፣ ካብ ውርደት ናብ ክብረት ዘሰጋገረና፣ ካብ ሞት ናብ ህይወት ዘሰጋገረና፣ ስሙ ይባረክ። ይባረክ፣ ስሙ ይባረክ፣ ስሙ ይባረክ፣ ስሙ ይባረክ። ካብ ውርደት ናብ ክብረት ዘሰጋገረና፣ ካብ ሞት ወ ናብ ህይወት ዘሰጋገረና፣ ስሙ ይባረክ፣ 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 ስሙ ይባረክ። ካብ ውርደት ናብ ክብረት ዘሰጋገረና፣ ካብ ሞት ውን ናብ ህይወት ዘሰጋገረና፣ ስሙ ይባረክ፣ ስሙ ይባረክ፣ ስሙ ይባረክ፣ ስሙ ይባረክ፣ ስሙ ይባረክ፣ ስሙ ይባረክ። ሃሌሉያ፣ ሃሌሉያ። ኣመስግንዎ ንእግዚኣብሔር። ሃሌሉያ፣ ኦ ሃሌሉያ። እንተ ትርእይዎ ብዓይኒ መንፈስ ኣብ ክንዲ ደቁ ክዋጋእ ከሎ፣ መሬት ሰማይ ይናወጽ፣ ኣህዛብ ከኣ ይኣምኑ፣ ሓደ ከም ዘይክእልዎ። ኣይተደበርናን ኣይተደርበናን፣ ከሊሉና እዩ ክብሪ ግርማኡ። ኣነስ ኣይረኸብኩን ልበይ ዘህድኣሉ፣ ጎን ብዘይክ ዘይድየብ፣ ዘይድየብ ጉርባታ ዝደየበኒ፣ ካብ ዝፈርሑ ጽድፍታ ዝውረደኒ፣ ይሕለፍ ኩነታ ዘሕለፍ ስሙ፣ ስሙ፣ ስሙ ይመስገን፣ ስሙ ይመስገን፣ ነዚ ዝኾነኒ። ስሙ ይመስገን፣ ስሙ ይመስገን፣ ነዚ ዘሕለፈኒ። ስሙ ይመስገን፣ ስሙ ይመስገነለይ፣ ነዚ ዝኾነኒ። ስሙ ይመስገን፣ ስሙ ይመስገን፣ በዚ ዘሕለፈኒ። ጻቕዒትኩምን ዕልልታኹምን ንእግዚኣብሔር። ሃሌሉያ፣ ስሙ ይባረክ፣ ስሙ ይባረክ፣ ስሙ ይባረክ፣ ስሙ ይባረክ። ሃሌሉያ። ዘሰንብዱ ቅልጡፋት ኣፍራስ ኣጻዊዶምለይ ኣላባት ኮይኖም፣ ለካስ ብቁጽሪ ይኮነን ጠርኒፉ ንኹሎም ኣምላኸይ ወቒዕዎ። ኣይድየብን ኣይውረድን፣ በቃ ኣይንኽእሎን ኣይትበል ኢኹም። ነፍሰይ ምስክር እያ፣ ኣጆኹም ደው በሉ፣ ጠበቓ ኣለኩም። ዘይድየብ፣ ዘይድየብ ጉርባታ፣ ዘይድየብ ካብ ዝፈርሑ ጽድፍታት ዘይሕለፍ ኩነታት ዘሕለፍ ስሙ፣ ስሙ፣ ስሙ ይመስገን፣ ስሙ ይመስገን፣ ነዚ ዝኾነኒ። ስሙ ይመስገን፣ ስሙ ይመስገን፣ በዚ ዘሕለፈኒ። ስሙ ይመስገን፣ ስሙ ይመስገን፣ ነዚ ዝኾነኒ። ስሙ ይመስገን፣ ስሙ ይመስገን፣ በዚ ዘሕለፈኒ። ሃሌሉያ። ጣቕዒኹም፣ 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 ማላባሃል ኢየሱስ። ሃሌሉያ። ሃሌሉያ። ንዘጽብቡልና ዘጽብበሎም፣ ንዝሃድኑና ዘጓይዮም፣ ቦትኦም ኣብጺሑ ንዕቡያት ማያት ጃሞም ይህቦም። ኣታ ናይ እምነት ሰብ ኣስተውዕል እባ፣ ታሪኽ ዝልውጥ ኣምላኽ ኣሎካ። ጉዳይካ እንተ ዝድየብ ኩርባታት ዝደየበኒ፣ ኣብ ዝበርሁ ጽድፍታት ዝውረደኒ፣ ዘይሕለፍ ኩነታት ዘሕለፈኒ፣ ስሙ ይመስገን፣ ስሙ ይመስገነለይ፣ እዚ ዘሕለፈኒ። ስሙ ይመስገን፣ ስሙ ይመስገነለይ፣ ነዚ ዝኾነኒ። ስሙ፣ ስሙ፣ ስሙ ይመስገን፣ ስሙ ይመስገነለይ፣ ነዚ ዝኾነኒ። ስሙ ይመስገን፣ ስሙ ይመስገን፣ በዚ ዘሕለፈኒ። ካብ ሃልሃልታ ሓዊ፣ ካብ ማእከል ባሕሪ ዘድሕን ጎይታ ብዘይ ጉድኣት፣ እምባታት ኩርባታት እውን ሰጊረዮ ብድንቂ ተኣምራት። ብገብርን ብሓይልን ማንም ዘይክእሎ፣ ፍጹም ኣይርከብን ዝወዳደሮ። ካብ ራዕዲ ካብ ፍርሃት ዘዕረፈ ንነፍሰይ ይመስገን ከኽብሮ። ዘይድየብ፣ ዘይድየብ ኩርባታት ዝደየበኒ፣ ካብ ዝበርሁ ጽድፍታት ዝውረደኒ፣ ዘይሕለፍ ኩነታት ዘሕለፍ። ስሙ፣ ስሙ፣ ስሙ ይመስገን። ሃሌሉያ። ዝኾነ ስሙ፣ ስሙ ይመስገን። ሃሌሉያ። እስከ ኣእዳውና ኣልዒልና ንእግዚኣብሔር ነባርኮ። ኦ ተመስገን። ኦ ሃሌሉያ። ስምካ ይባረኽ። ይባረኽ ኢየሱስ። ተባረኽ ኢየሱስ። ዘድሓንካና ተመስገን። ዘናገፍካና ተመስገን። ዝኸለልካና ተመስገን። ዝረዳእካና ተመስገን። ዝመራሕካና ተመስገን። ዝኸበብካና ተመስገን። ዝፈወስካና ተመስገን። ዝመላእካና ተመስገን። ዝባረኽካና ተመስገን። ዝኣከብካና ተመስገን። ተመስገን። ባርኽዎ ንእግዚኣብሔር። ሃሌሉያ፣ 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 ሃሌሉያ። ኦ ተመስገን፣ ተመስገን። መቓውሕ ካብ ኣእዳውና ወደቐ፣ መዓጹታትና ተሰብረ። ሓይሊ ምስጋና ዝረኤና፣ ንሕና እውን ነዚ ምስክር ኢና፣ ምስክር ኢና። ሃሌሉያ። መቓውሕ ካብ ኣእዳውና ወደቐ፣ መዓጹታትና ተሰብረ። ሓይሊ ምስጋና ዝረኤና፣ ንሕና እውን ነዚ ምስክር ኢና፣ ምስክር ኢና። ሃሌሉያ፣ ሃሌሉያ፣ ሃሌሉያ። ኦ ተመስገን እግዚኣብሔር። ሃሌሉያ፣ ሃሌሉያ፣ ኦ ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ። ሰይ፣ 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 ሰይ። ሃሌሉያ። ኣባይትና ስለ ዝሓለኻዮ፣ ሃሌሉያ። ሃሌሉያ። ኦ ሃሌሉያ፣ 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 ኦ ሃሌሉያ፣ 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 ኦ ሃሌሉያ። ሃሌሉያ፣ ሃሌሉያ። ላማዳ ሺዳ ባህራ ባዲ ሴማላ ኢየሱስ። ደሺያ ራባሃላ ሲያ ላማዲያ ላማ ኢየሱስ። ሃሌሉያ፣ ሃሌሉያ። ኣሜን፣ ኣሜን። ተመስገን፣ ተመስገን። ተመስገን፣ ተመስገን። ኦ ሃሌሉያ፣ ኦ ሃሌሉያ። ተባረክ ኢየሱስ። ተመስገን ኢየሱስ። ተመስገን ኢየሱስ። ሃሌሉያ። ኦ፣ ዘይብኡ ቃላት የብለይ ንዓኻ ዝኸውን፣ ብዘይብኡ ቃላት የብለይ ንዓኻ ዝኸውን። ብዘይንሱ ቋንቋ የብለይ ንዓኻ ዝኸውን፣ ብዘይብኡ ቋንቋ የብለይ ንዓኻ ዝኸውን። ሃሌሉያ። ብዘይብኡ ቃላት የብለይ ንዓኻ ዝኸውን፣ ብዘይብኡ ቋንቋ የብለይ። ሃሌሉያ። ተመስገን የሱስ፣ ተመስገን የሱስ፣ ተመስገን የሱስ፣ ተመስገን የሱስ። ብዘይብኡ ቃላት የብለይ ንዓኻ ዝኸውን፣ ብዘይብኡ ቋንቋ የብለይ። ስምካ ይባረኽ እግዚኣብሔር። ሎሚ ዝተሓብኡ ምስጋናታትና ሒዝና ናባኻ ንመጽእ ኣሎና። ብዘየመስገናሉ ኩነታት እግዚኣብሔር ኣብ ቅድሜኻ ነመስግን ኣሎና። ዝተሰረቁ ምስጋናታትካ ናባኻ ንመልሶም ኣሎና። ኣምላኽ ክብሪ ምስጋና ክትወስድ ይግብኣካ እዩ። ይግብኣካ እዩ፣ ይግብኣካ። ልበይ የሐጒስካዮ ኢኻ እሞ፣ ክግዝኣካ እየ ኣምላኸይ፣ ክግዝኣካ። ልበይ የሐጒስካዮ ኢኻ እሞ፣ እግዝኣካ እየ ኣምላኸይ፣ ይግዝኣካ። ሃሌሉያ። ብሓጎስ ክወፅእ ብሰላም ክስነየ፣ ኣኽራን ኮረቢት እልል ክብሉለዮ፣ እልል ክብሉለይ፣ እልል ክብሉለይ፣ እልል ክብሉለይ፣ እልል። ልበይ የሐጒስካዮ ኢኻ እሞ፣ እግዝኣካ እየ ኣምላኸይ፣ እግዝኣካ። ልበይ የሐጒስካዮ ኢኻ እሞ፣ እግዝኣካ እየ ኣምላኸይ፣ ይግዝኣካ። ልበይ የሐጒስካዮ ኢኻ እሞ፣ ብሓጎስ ክወፅእ ብሰላም ክስነየ፣ ኣኽራን ኮረቢት እልል ክብሉለዮ፣ እልል ክብሉለይ፣ እልል ክብሉለይ፣ እልል ክብሉለይ፣ እልል። ልበይ የሐጒስካዮ ኢኻ እሞ፣ እግዝኣካ ኣምላኸይ፣ እግዛእ። ልበይ የሐጒስካዮ ኢኻ እሞ፣ እግዝኣካ ኣምላኸይ፣ እግዛእ። ብሓጎስ ክወፅእ ኢየሱስ፣ ኢየሱስ፣ ኢየሱስ። ብጣቕዒትኩምን ዕልልታኹምን ንእግዚኣብሔር ባርኩ። ሃሌሉያ። ከም ጥዑም መኣዛ ሽቶ ጨናይ፣ እንሆ ልካ ውሰድ ናይ ልበይ ምስጋና። ከም ጥዑም መኣዛ ሽቶ ጨናይ፣ እንሆ ልካ ውሰድ ናይ ልበይ ምስጋና። ከም ጥዑም መኣዛ ሽቶ ጨናይ፣ እንሆ ልካ ውሰድ ናይ ልበይ ምስጋና። ከም ጥዑም መኣዛ ሽቶ ጨናይ፣ እንሆ ልካ ውሰድ ናይ ልበይ ምስጋና። ከም ጥዑም መኣዛ ሽቶ ጨናይ፣ እንሆ ልካ ውሰድ ናይ ልበይ ምስጋና። ኦ ሃሌሉያ፣ ስሙ ይባረክ። ኦ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣይሰልኪኻን ስለ ዘይባሪኻ፣ ተጊህካ ኣሎ ክብርትዕ ባርያኻ። ኣይሰልኪኻ ስለ ዘይባሪኻ፣ ተጊህካ ኣሎ ክብርትዕ ባርያኻ። ኣነሳነየ፣ ኣነሳነየ፣ ንስኻ ኢኻ፣ ንስኻ ኢኻ፣ ንስኻ ኢኻ እግዚኣብሔር ከም ቀደምካ ኣሎኻ ኣብ ቦታ ጽድቂ ከረን ቅድስናኻ። ንረድኤተይ ኣብ ሰማያ ተወጣሕካ፣ ከማኻ ይርከብ ንሱስ መን ይመስለካ? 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 ኦ፣ ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ስም እግዚኣብሔር ይባረኽ። ኢየሱስ፣ ሃሌሉያ፣ ሃሌሉያ። እግዚኣብሔር ይባረኽ። ክብሪ ኩሉ ንእግዚኣብሔር ይኹን። በዚ መንፈስ እዚ ናብ ቃል እግዚኣብሔር መሊስና ክንሓልፍ ኢና። ጎይታ ይባርኽኩም። ኮፍ ክንብል ኢና። ኣብቲ ጸሎት ስለ ዝጸናሕና፣ ኣብቲ ኣምልኾ ስለ ዝጸናሕና፣ እቲ ሰማያት ክፍት ዝበለ እዩ። እግዚኣብሔር ይመስገን። ዋው፣ ክብሪ ንእግዚኣብሔር። ሃሌሉያ። ክብሪ ንኣምላኽ ይኹን። ይቕሬታ። ትማሊ ከምዚ ፓስተር ኣቐዲሙ ዝበሎ፣ ኣብ ልብና ዝተረፈልና ብዙሕ መልእኽትታት ከም ዘሎ ተስፋ ኣለኒ እዩ። ነቶም ዘይነበርኩም ኣብቲ ናይ ዩቱብ ስለ ዘሎ ክትርእይዎ ትኽእሉ ኢኹም ወይ ርኢኹም ኣለኹም ማለት እዩ። ሎማዓንቲ ድማ እዚ ካልኣይ መዓልቲ ኣብቲ ናይ እግዚኣብሔር ምብጻሕ ዝብል ኣርእስቲ እንደገና ኣብኡ ኢና ክንቅጽል ማለት እዩ። እግዚኣብሔር ይመስገን። ትማሊ እቶም ጽርኣውያን ንየሱስ ክንሪኦ ንደሊ ኣሎና ዝብል ሓደ መጋረጃ ዝገልሀ፣ መንፈሳዊ የዒንቲ ከም ዝተኸፍተሎም፣ ኣምላኽ ድማ ኩሉ ግዜ ምስ ልቢ ከም ዝኾነ ጉዳዩ፣ ሓደ ሓደ ግዜ ርሕቕ ዝበሉ ሰባት፣ ኣብ ጸልማት ዘለዉ ዝረሓቑ ሰባት ብእምነት ግና ነቲ ናይ ኣምላኽ ምብጻሕ ክረኽብዎ ከም ዝኽእሉ ርኢና ነርና ማለት እዩ። ሎማዓንቲ ድማ ንዑ ኢና ክንቅጽሎ። ኣብ ወንጌላት፣ ኣብ ሰለስቲኦም ወንጌላት፣ ኣብ ማርቆስ፣ ኣብ ማቴዎስ፣ ኣብ ሉቃስ ተደጋጊሙ ብዛዕባ ዝተጻሕፈ ሓደ ታሪኽ ኢና ክንዛረብ። ናብቲ ታሪኽ ቅድሚ ምእታወይ ግን፣ ናብቲ እግዚኣብሔር ምብጻሕ ዝገበረሉ ታሪኽ ቅድሚ ምእታወይ ግን፣ ናብ ማርቆስ ምዕራፍ 5 ኩላህና ክንኣቱ እሞኒ፣ ማርቆስ ምዕራፍ 5 ከምቲ ትማሊ ዓይነት ዝወሰድናዮ ስታይል ኢና ሎማዓንቲ እውን እቲ ስብከት ክንሕዞ። ማርቆስ ምዕራፍ 5 ፍቕዲ 17፣ ከምዚ ኢለ ክጅምር ይደሊ። ብዙሕ መንፈሳዊ ዝኾነ ናይ እግዚኣብሔር ስራሕ ክጅምር ከሎ እቲ መሰረቱ እንታይ ከም ዝነበረ ምፍላጥ ጽቡቕ እዩ። ኣብነት፣ ኣብ እቲ ንስኻትኩም ሒዝኩሞ ዘለኹም ህይወት ኣገልግሎት እንታይ ነይሩ ቅድሚት እንድሕር ፈሊጥኩም፣ ነቲ ብድሕሪት ዘሎ ክትፈልጥዎ ኣሸጋሪ ኣይከውን እዩ። ዳዊት እዚ መንፈስ እዚ ዝተረድኦ ይመስለኒ። ሓደ ግዜ ንጎልያድ ክወቅዕ ከሎ ነቲ ሕሉፍ ነገሩ ሒዙ ይመጽእ እዩ። ኣብቲ ናይ ንእስነት ግዚኡ፣ ኣብቲ ብዙሕ ሰብ እኳ ክዝክሮ ኣቦኡ ከይተረፈ ኣብ ዝረስዖ እዋን እቲ ዝዘከሮ ኣምላኽ ብምሕሳብ፣ ነቲ ንህዝቢ ኣምላኽ ዘባጩ ዝነበረ ጎልያድ ከም ውልቀ ሰብ እንታይ እግዚኣብሔር ካባይ እንታይ እዩ ዝደሊ ኢሉ ክሓስብ ከሎ፣ ለካ እግዚኣብሔር ካብ ኣንበሳን ካብ ድብን ኣድሒኑኒ እዩ። ስለዚ ካብዚ ዘይግዙር ፍልስጤማዊ ኸኣ እንታይ ክገብረኒ ይኽእል እዩ? ከድሕነኒ ይኽእል እዩ ዝብል መንፈስ ኣብ ውሽጡ ነይሩ። እግዚኣብሔር ይመስገን። ስለዚ ድማ፣ ኣብ ቅድሚ ሳኦል እቲ ዛንታ ኣጸቢቅኩም ስለ ትፈልጥዎ ናብኡ ኸኣ እቲ ብዙሕ ስታይ ኣይደልን፣ ግን እቲ ኣድሊኒ ዘሎ ነቲ ናይ ሎሚ ናይ ዘመንና ጎልያድ ክንወቕዓሉ እንኽእል መንፈሳዊ ሓይሊ ንረኽበሉ እግዚኣብሔር ብኸመይ ከም ዘምጽኣና ክንዝክር ከሎና እዩ። ስለዚ ናይ መብዝሕትና ህይወት ታሪኽ ክትርእይዎ ከለኹም ስለምንታይ ዝብል ሕቶ ኣለና። ስለምንታይ? ንምንታይ ኣነ ዝሓልፍ ዘለኹ? ዳዊት እዚ ሕቶ እዚ ክሓትት ይኽእል እዩ። ንምንታይ ኣብ በረኻ ንበይነይ? ንምንታይ ጓሳ? ንምንታይ ይርሳዕ? ንምንታይ በይነይ? ንምንታይ በይነይ? ንምንታይ በይነይ? ግን ንኣምላኽ ክብሪ ይኹኖ። ሓንቲ መዓልቲ እኳ ክንጠዓስ ኣይንኽእልን ኢና። እግዚኣብሔር በዚ ዘሕልፈና ዘሎ ጎደና ምስ ሓለፍና ዝበለጹ ናይ ክብሪ ኣቕሓ ክንከውን እግዚኣብሔር ስሙ ይባረኽ። ስለዚ እዩ ንጳውሎስ ኣብቲ መጀመርታ ክጽውዖ ከሎ እሱ ናይ ክብሪ ኣቕሓይ ክኸውን እንታይ ገይረየ ኢሉ ሓርየዮ እየ ምስ በለሲ፣ ሽዑ ድሕሪኡ እንታይ ትጽበ? ከኽብሮ እየ፣ ከዕብዮ እየ ድብል እናተጸበኻ ከለኻስ እንታይ ዝብል ንረክብ? ንስመይ ከኣ ክሓስር እዩ ይብል ኣሎ። ብእውነት እግዚኣብሔር ነዚ ዛንታ እዚ ክልውጠልኩም ሃናንያ ዝመሰለ ኣምላኻዊ፣ ኡበር ንበሎ፣ ኣብ ቀረባ ዝጸንሕ ናይ እግዚኣብሔር ጸግዒ ዝኾነ ኣምላኽ ክሰርሕ ከሎ ሕራይ ኢሉ ዝእዘዝ ሃናንያ መጺኡ ድማ ኣታ ሳውል ሓወይ ኢሉ ነቲ ኣብ ቅድሚኡ ዝነበረ ፍርሃት ክገልሃሉ ከሎ ንርኢ። ኣሜን። ክብሪ ንኣምላኽ ይኹን። እሞ ናብዚ ናይ ሎሚ ቃል ኣምላኽ ክኣቱ ከለኹ ጎይታ የሱስ ክርስቶስ ናብ ሓደ ስፍራ ክመጽእ ምስ ደለየ ዝረኸቦ መንፈሳዊ ኩነታት ክንርኢ ኢና። ትዝክሩ ኢኹም፣ ሓደ እዋን መጽሓፍ ቅዱስ ኣብ ገሊኡ ክልተ ሰባት ይብሎ፣ ኣብ ገሊኡ ሓደ ሰብ ይብሎ። ብፍላይ እቲ ሌጌዎን ዝብል መንፈስ ዝኣሰሮ፣ ሌጌዎን ናይ 6,000 ብዝሒ ሰብ፣ ብዝሒ ሰራዊት ዘለዎ መቑጸሪ እዩ ነይሩ። ስለዚ ብብዝሒ ናይ ኣጋንንቲ ምጭናቕ ዝነበረ ሰባት ከኣ ነቲ ኣብ ልዕሊኡ ዘሎ ኣርዑት ክሰብሩሉ ስለ ዘይከኣሉ ኩሉ ግዜ ብሓጺን ገይሮም ዝኣስርዎ ሰብኣይ ይብሎ። ኣብ ገሊኡ ክልተ እዮም። ኣገዳሲ ግን ነዚ ሓደ ሰብኣይ ሒዝና ክንከይድ ኢና። እቲ ኣብ ልዕሊኡ ዝነበረ መርገም እግዚኣብሔር፣ ነቲ ኣብ ልዕሊኡ ዝነበረ ኣጋንንታዊ ስራሕ ጎይታ የሱስ ክርስቶስ ክፍውሰሉ ከሎ ድማ ኣብ ማርቆስ 5:17 ካብ ወሰን ምድሮም ከግልሰሎም ከኣ ክልምንዎ ጀመሩ ዝብል ኣሎ። ናይ እግዚኣብሔር ምብጻሕ ክኸውን ክደሊ ከሎ ትማሊ ከም ዘረኣናዮ ሎማዓንቲ ድማ እዞም ሰባት እዚኣቶም ነዚ መንፈሳዊ ዝኾነ ምብጻሕ ኣይንደልዮን ኢና፣ ካብ ወሰን ምድርና ኣግልስ ኢሎም ክልምንዎ ጀመሩ ዝብል ኣሎ። ስለምንታይ ኢልና ንሕተት። ስለምንታይ? እዚ ቅድሚ ምርኣይና ግን የሱስ ክርስቶስ ኣብቶም ኣብ ኣጋንንታዊ ማእሰርቲ ዝፈትሖ ዘሎ ሰብኣይ ስለምንታይ ክፈትሖ ከም ዝደለየ መጀመርያ ሓደ ሓደ ነጥብታት ክንርኢ ደልየ ኣለኹ። ቀዳማይ፣ ሰይጣን ኣሲርዎም ስለ ዝነበረ። ዮሃንስ ምዕራፍ 10 ፍቕዲ 10፣ ሰራቒ ብጀካ ክሰርቕን ክሓርድን ከጥፍእን ኢሉስ እንታይ ይገብርን እዩ? ኣይመጽእን እዩ። ስለዚ ነዛ ብማእሰርቲ ዘላ ህይወት ጎይታ የሱስ ክርስቶስ ክፈትሓ ሰይጣን ኣሲርዋ ስለ ዝነበረ። ብዙሓት ሰባት ትፈልጡ ዲኹም? ሎሚ ስም የሱስ ክርስቶስ እናዓየ ከሎ ካብ ማእሰርቶም ዝፍትሑ ይኮኑ። ካብ ማእሰርቶም ዝፍትሑ ኣይኮኑን። ይፈርሓላ ኸዓ ንቤተ ክርስቲያን። እዚ ክቡር ናይ ጎይታ የሱስ ክርስቶስ ስም ኣብ ህይወትና ከሎ ሓርነት ብዘለዎ መንፈሳዊ ህይወት፣ እቲ ትማሊ ዝረአናዮ ሓድሽ ህይወት፣ ካብ ዝተፈላለየ ዓይነት ኣጋንንታዊ ጸቕጢ ሓራ ዝኾነ ህይወት ክንውንን እግዚኣብሔር ይደልየና እዩ። እዚ እዩ ናይ እግዚኣብሔር ምብጻሕ። ኣሜን። ማለት ሕቶታት እናሃለወና ከሎ ክንመላለስ ናይ ኣምላኽ ፍቓድ ኣይኮነን። ገለስ ኮይነ ኣለኹ፣ something is wrong ዝብል ናይ ልብና ሕቶ ሒዝና ክንኣቱ ክንወፅእ ኣምላኽ ኣይደልን እዩ። እንድሕነሉ ስም፣ ክቡር ስም የሱስ ተዋሂቡና ኣሎ። ንምንታይ ከም ዝኾነ ይፈልጥን ብዙሓት ኣመንቲ ነዚ ስም እዚ ብጉባእ ኣይጥቀሙሉን እዮም። ብስም የሱስ ክርስቶስ ምውጋእ፣ ብፍላይ ገለገለ ሰባት እንታይ ኢሎም መንፈሳዊ ውግእ ብዙሕ ዝርድኦም ኣይኮኑ። ንሰይጣን ጎይታ የሱስ ክርስቶስ ኣብ መስቀል እንደገና ኸዓ ኣብ ኣደባባይ ኣስተሓፊሩ ቀጥቂጡ ዝሃበና ድኹም ጸላኢ፣ ንዓና ዝፈርሓና ጸላኢ፣ ነገር ግን ከይብለጸልና ኸዓ እንታይ ንገብርን ኢና? ውዲቱ ኣይንስሕቶን ኢና ዝተባህለሉ ጸላኢ ከም ዘለና ይርስዑ። ኤፌሶን ምዕራፍ 3 ክዛረብ ከሎ፣ ንሳቶም ቀደም ከም ንብረት እዚ ዓለም ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ፣ ኣብቶም ደቂ ዘይምእዛዝ እንታይ ይገብር ኣሎ? ዝሓለቓ ስልጣን ኣየር እተመላለስኩም ኢኹም ነይርኩም ዝብል ኣሎ። ማለት እተመላለስኩም እንታይ ማለት ከም ዝኾነ ክነግረኩም፣ ዕግሽግሽ ድበልኩም፣ ኣንፈት ዝሰኣንኩም፣ ሽኳ ሽኳ ዲ ሽኩ ሽኳ ዝበሃል ኣሎ። ኣበይ ከም ዘለኹም ዘይትፍለጡ ዝነበርኩም፣ በዚ ኣለኹም ክትበሃሉ ከለኹም በቲ ትኸዱ፣ ወላ ኣንፈት ዘይነበረኩም፣ እተመላለስኩም፣ ጠፊእኩም ዝነበረ መገዲ ንዓኻትኩም ብበደልኩም ብኣበሳኹም ምዉታት ዝነበርኩም ህያዋን ገበረኩም ይብል። እስከ ህያዋን ኢና ንበል። እዚ ናይ ክርስቶስ ናይ ትንሳኤ መንፈስ ኣብ ህይወተይ ይዓዪ ከም ዘሎ፣ እዚ ማእሰርቲ እዚ ኸ ኣብ ልዕለይ ተሰይሩ ብሓርነት እመላለስ ከም ዘለኹ ስቕ ኢለ ጥራይ ክሓልፎ ዝግባኣኒ ኣይኮነን። ውሽጠይ ክሪኦ ይግባኣኒ እዩ። ቤተይ ክሪኦ ይግባኣኒ እዩ። ወለዶይ ክሪኦ ይግባኣኒ እዩ። ደቀይ ክሪኦም ይግባኣኒ እዩ። ቤተ ክርስቲያነይ ክሪኦ ይግባኣኒ እዩ። ኣገልግሎት ክሪኦ ይግባኣኒ እዩ። ከተማይ ክሪኦ ይግባኣኒ እዩ። ሰይጣን ኣሲርዎም ስለ ዝነበረ ጎይታና የሱስ ክርስቶስ ናብዚ ስፍረ እዚ መጺኡ። እቲ ካልኣይ ድማ እቲ ሕብረተሰብ እውን ኣሲርዎ ስለ ዝነበረ፣ ዝገርመኩም እቲ መንፈሳዊ ዝኾነ ማእሰርቲ ከውፅእዎ ስለ ዘይከኣሉ ካልእ ክገብርዎ ዝኽእሉ ስለ ዘይነበረ ብሰንሰለት እዮም ዝኣስርዎ ነይሮም። ሉቃስ ምዕራፍ 8 ፍቕዲ 29፣ ነቲ ርኹስ መንፈስ ካብቲ ሰብኣይ ክወፅእ ኣዘዞ። ብዙሕ ዘመናት ሓዲርዎ ነበረ፣ ብሰንሰለት ብመቑሕ ተኣሲሩ ይሕሎ ነበረ። ማእሰሪኡ ይሰብር፣ እቲ ጋኔን ድማ ናብ በረኻ ሃለው የብሎ ነበረ። ተዓንትዎ ዝበልናዮ ማለት እዩ፣ ሃለው የብሎ ነበረ። ኣብዚ ካልኣይ ሓሳብ ከዓ እዞም ሰባት እዚኣቶም ነቲ መንፈሳዊ ኣርዑቱ ክሰብሩሉ ስለ ዘይከኣሉ ክጥቀሙሉ ዝኽእሉ ዝነበሩ ምድራዊ ሰንሰለት እዩ ነይሩ፣ ይኣስርዎ ነይሮም ይብለና። ነቲ መንፈሳዊ ሓርነቱ እንታይ ክገብሮ ኣይከኣሉን፣ ክእውጅሉን ክሰብሩሉን ኣይከኣሉን። ስለዚ ነቲ መንፈሳዊ ኣፅዋሮም ስለ ዘየልዓሉ ኩሉ ግዜ ብሓፂነ መፂን ክኣስርዎ፣ ነቲ ናይ እግዚኣብሔር ምብፃሕ ኣብ ህይወቱ ክኸውንሲ ወላ ሓንቲ ዝፈልጥዎ መንፈሳዊ ሓቂ ስለ ዘይነበረ ብሰንሰለት ብገመድ ይኣስርዎ ነይሩ። ጳውሎስ ንሰብ ቆሮንቶስ ክዛረቦም ከሎ፣ ንሕና ብስጋ ንመላለስ ክነስና፣ ከም ስጋ ግን ኣይንመላለስን ኢና። ኣፅዋር ኣምላኽና ኣብ ቅድሚ ኣምላኽ እንታይ እዩ? ብርቱዕ እምበር ስጋዊ ኣይኮነን። ስለዚ ኸዓ እቲ ምስ ፍልጠት ኣምላኽ ዝጻረር ልዕል ዝበለ ሓሳብ እንታይ ንገብር ኢና? ንምእዛዝ ክርስቶስ ንማርኸሉ፣ ንምእዛዝ ክርስቶስ ንኹሉ ኣእምሮ ንማርኸሉ ኢና ይብል። ስለዚ እቲ ዝዓበየ ሓላፍነት እግዚኣብሔር ንቤተ ክርስቲያን ሂብዋ ዘሎ ንኣእምሮ ንማርኽ ኢና። ኣንጻር እግዚኣብሔር ንዝኾኑ ኣዋጃት፣ ጽኑዕ ዕርድታት ዝብሎም ኣብኡ ዘለዉ፣ ጽኑዕ ዕርድታት፣ ነዚኣቶም እንማርኸሉ ናይ እግዚኣብሔር ስልጣን ኣሎና ይብል እዩ። ሎሚ ኣብ ማእከል እዚ ጉባኤ እዚ በዚ መንፈሳዊ ኣፅዋር ዝተዓጠቑ ናይ እግዚኣብሔር ጀጋኑ ክለዓሉ እግዚኣብሔር ይደሊ። ስለዚ እዚ ካልኣይ ድማ ሕብረተሰብ ነቲ መንፈሳዊ ኣገልግሎት ስለ ዝነዓቖ ብምድራዊ ዝኾነ ሰንሰለት ኣሲርዎ ከም ዝነበረ ንርኢ። እቲ ሳልሳይ ከዓ የሱስ ክርስቶስ እቲ ሓራ ዘውፅእ መናገፊ ስለ ዝኾነ ድማ ሓራ ከውፅኦ ስለ ዝደለየ። ስለምንታይ ኢለ? ስለምንታይ? እዚ ሳልሳይ ድማ የሱስ ክርስቶስ ሓራ ከውፅኦ። ኣብታ ቀዲምና ዝረኣናዮ ዮሃንስ 10:10 ሰራቒ ክሓርድን ከጥፍእን እዩ ዝመጽእ ምስ በለ፣ ወዲ ኣምላኽ ግና እንታይ ክገብር እዩ ዝመጸ? ህይወት ምስ ተረፉ ክበዝሓለን እዩ ዝመጸ ይብለና። ስለዚ ሉቃስ 19:10 እውን ወዲ ሰብ ንጥፉእ ከድሊ ከድሕን እዩ ዝመጸ። ጎይታ የሱስ ክርስቶስ ስርሑ ረሲዑ ይፈልጥን እዩ። ትፈልጡ ዲኹም ክንደይ ክርስትያናት ስራሕና ከም ንርስዕ? ኣብ ትሕቲ ጽላል ናይ ክርስትናና ምስ ኣሕዋት እኮ መንፈሳዊ ዕዮ ደይንዓየሉ ግዜ እኮ ኣሎ። ተኣኪብካ ምስ ኣሕዋትሲ ነቲ ጽላል ናይ መንፈሳውነትካ ዘይትጥቀመሉ ግዜ እኮ ኣሎ። ብእውነት ሓደራ እብለኩም፣ ኩሉ ግዜ ንስኹም ኣብ ዘለኹሞ ቃል ይሃሉ። ኩሉ ግዜ ንስኻትኩም ኣብ ዘለኹሞ ጸሎት ይሃሉ። ኩሉ ግዜ ንስኻትኩም ኣብ ዘለኹሞ ፍቕሪ ኣሕዋት ይሃሉ። ነቲ ናይ ኣምላኽ ዕዮ ንምዕያይ ዝኸውን ናይ እግዚኣብሔር ኣጽዋር እተልዕልሉ ይኹን። በብቁሩብ መታን ዲያብሎስ ከይብለጸልና ኩሉ ግዜ ክንራኸብ ከለና ኣብ ትሕቲ ጽላል ናይ መንፈሳውነትና መንፈሳውያን ንኹን። እዚኣ ክትደግምሉ ኢኹም፣ ኣብ ትሕቲ ጽላል በሉ። ናይ መንፈሳውነትና መንፈሳውያን ንኹን። ምኽንያቱ ምድራውያን ኣይኮናን። ሓደ ሓደ ግዜ ምድራዊ ነገር ከመይ ከም ዝኣቱ ቤት ኣምላኽ ትርእይዎ ኢኹም፣ ቀስ እናበለ ኣይኮነን? ንሕና ግና ስጋውያንን ምድራውያንን ኣይኮናን፣ ናይ እግዚኣብሔር ኢና። ቤተሰብ ኢና። ትማሊ ስድራ ቤት ኣምላኽ ኢኹም ኢልና ነይሩ ጎይታ። ክብሪ ንኣምላኽ ይኹን። ስለዚ ካብ ፍቕሩ ዝተለዓለ ማዕበል ሰጊሩ መጺሎም። ትዝክርዎ ኢኹም፣ ሓደ ግዜ ጎይታ የሱስ ክርስቶስ ማዕበል ክቃወሞ ከሎ ንርኢ። ምናልባት እዚ ማዕበል እዚ ነዚ ሎማዓንቲ ክንዛረበሉ ደሊና ዘለና መንፈሳዊ ስራሕ ከይስራሕ ተቃውሞ ክኸውን ዝኽእል እዩ። ግን ንጎይታ እንታይ ይጨንቆ? ኣጋንንቲ ንምውፃእ ኮነ ንተፈጥሮ ንምእዛዝ ሓደ ዓይነት ስልጣን እዩ ተጠቒሙ። ስቕ በል ኢሉ ገንሖ ይብለና። ማርቆስ ምዕራፍ 1:25 የሱስ ከዓ ስቕ በል ካብኡ እውን ውፃእ ኢሉ ገንሖ ዝብል ቃልን ኣብቲ ማርቆስ 4:39 ድማ ንተፈጥሮ ከዓ ተንሲኡ ንንፋስ ገንሖ፣ ንባሕሪ ድማ ስቕ በሊ ህድእ በላ፣ እቲ ንፋስ ከዓ ዝግ በለ፣ ዓቢ ህድኣት እውን ኮነ ዝብል መንፈሳዊ ስልጣን ክጥቀም ከሎ ንርኢ። ስለዚ ካብ ሰባት ዝመጽእ፣ ኣብ ውሽጢ ሰባት ዘሎ ማእሰርቲ ይኹን ብተፈጥሮ ዝመጽእ ተቃውሞ ስም የሱስ ክርስቶስ ክዓይ ከሎ ንርኢ፣ ብስልጣን ክዓይ ከሎ ንርኢ፣ ጎይታ የሱስ ክርስቶስ ክዓይ ከሎ ንርኢ። ንዓና እዩ ስም የሱስ ክርስቶስ ንሰርሓሉ። ብርግጽ የሱስ ክርስቶስ ግን ካብ ኣፉ ናይ ስልጣን ቃል ብምውፃእ ጸጥ ከብሎ ንርኢ። ስሙ ይባረኽ ኢየሱስ። ሎሚ እዚ ስም የሱስ ኣሎ ዲ ምሳና? ንሰርሓሉ ኣለና ዲና? እዛ ዌፐን እዚ ኣላ ድያ ዋላ ተቐሚጣ እያ ዘላ? ወላዊልና ዲና ቀሚጥናያ ንዋጋኣላ ኣለና ኣሕዋተይ? ስም የሱስ ክርስቶስ ክንዓየሉ እዩ ተዋሂቡና። ምእንቲ እዚ እዩ ኣብ ልዕሊ እዚ ኩሉ ልዕል ዘበሎ ዝብለና። ኣሜን። ንሱ ርእሱ ኣዋሪዱ እዩ። ነገር ግን እቲ ከምኡ ምዃኑ መልክዕ ባርያ ምውሳዱ ርእሱ ምትሓቱ ኣምላኽ ከዓ ምእንቲ እዚ እንታይ ገበሮ? ክቡር ስም ሃቦ። ስለዚ ሎሚ ስም የሱስ ክርስቶስ ንቤተ ክርስቲያን ተዋሂቡ ኣሎ። ተዋጋእቲ ክንከውን፣ ብፍላይ ንዓኹም ከም ቤተ ክርስቲያን ጎይታ ክብለኩም ጸኒሑ እዩ። እናማለድኩም ስም የሱስ ክርስቶስ እናጸዋዕኩም ነዛ ሃገር ተበጀውዋ። ኣሜን። እስከ ክብጀዋ ይበሉ። ጸጋ ክበዝሓልኩም ይጀኹም። ኣብ ጸሎትኩም ክህሉ እዩ እዚ። ሎሚ ጎይታ ተዛሪቡና። ኣሜን። ኣብ ጸሎተይ ክህሉ እዩ እስከ በሉ። ኣብ ጸሎተይ ክህሉ። እግዚኣብሔር መንፈሳዊ ስልጣን ሂቡኒ ኣሎ ኣብዚ ምድሪ። እፈልጥ እየ ብዙሓት ንብዙሕ ዓመታት ዘጸለኹም ክትኮኑ ትኽእሉ ኢኹም። ግና ጴጥሮስ ከም ዝበሎ ነቲ ግሩህ ሕልናኹም ከዘኻኽሮ ፍቓደይ እዩ ከም ዝበለ እዘክረኩም ኣለኹ። ነቶም ፈጺምኩም ነዛ ስም እዚኣ ነዛ ኣጽዋር እዚኣ ዘይተጠቐምኩምላ ኸዓ ወይ ድማ ኮፍ ዘበልኩማ ድማ ሎማዓንቲ ብስም የሱስ ክርስቶስ ንተፈጥሮ ክትገንሑ፣ ብስም የሱስ ክርስቶስ ነቲ ኣብ ውሽጢ ሰባት ኣሲሩ ዘሎ ኣጋንንታዊ ምኽሪ ሓራ ክትገብሩ እግዚኣብሔር ይደልየኩም። ኣጋንንቲ እኳ ናይ ክርስቶስ ስልጣን ይኣምንዎ እዮም። ስለዚ ነቲ ዝኣመኑሉ ስልጣን ከንቀጥቅጥሉ ከለዉ ንርኢ ኢና። ዝገርመኩም ኣጋንንትን ሰይጣንን ንስም የሱስ ክርስቶስ ዝፈርሕሉ ዓይነት ፍርሃት ኣብ ሓደ ሓደ ኣመንቲ ኣሕዋት ከም ዘየለ። ያዕቆብ ምዕራፍ 2 ፍቕዲ 19 ንስኻስ ኣምላኽ ሓደ በይኑ ምዃኑ ትኣምን ኣለኻ ምስ በለ ጽቡቕ ገበርካ፣ ኣጋንንቲ እውን ይኣምኑሉን ይንቅጥቀጡሉን እዮም። ስለዚ ኸዓ ማቴዎስ 8:29 እንሆ ኸዓ የሱስ ወዲ ኣምላኽ ምሳኻ እሞ እንታይ ኣሎና? ቅድሚ ግዚኡ ክትሳቀየና ዶ ናብዚ መጻእካ እናበሉ ጨርሑ ይብል። ደግመልኩም እየ፣ ሎሚ እዚ ካብ ብዙሓት ሃይማኖተኛታት ኢና ዝብሉን ኣመንቲ ኢና በሃልትን ዝበለጸ እምነት እዩ። ኣጋንንቲ እኳ ይፈርሁ፣ ይንቅጥቀጡኑን ይኣምኑሉን እዮም ነዚ ስም እዚ። ኣሜን። ስለዚ ሰለስተ ልማኖታት ቀሪቦምሉ፣ ኣጋንንቲ ናብቲ መጓሰ ሓሰማ ክኣትዉ ለመኑ ይብለና ፍቕዲ 12። ናብቲ ቀንዲ ታሪኽ ቅድሚ ምምጻእና፣ ኣጋንንቲ ናብቲ መጓሰ ሓሰማ ክኣትዉ ለመኑ። "በጃኻ ናብዚ ክንኣቱ ንኣፍቅደልና" ኢሎም ናብተን 2000 ዝኾና ሓሰማታት ክኣትዉ ለመኑ። እቲ ህዝቢ ድማ ካብ ወሰን ምድሪ ከግልስ ለመኖ። ሳልሳይ ልማኖ ኸዓ እቲ ሓራ ዝወፀ ሰብ ምስ የሱስ ክኸውን ለመኖ። ፍቕዲ 18 ክደግመልኩም እየ። ኣጋንንቲ ናብ ካልእ ክንግዕዝ ኢሎም ለሚኖም፣ እቲ ህዝቢ በጃኻ ዓድና ገዲፍካ ውፃእ ኢሎም ለሚኖም፣ እቲ ሓራ ዝወፀ ሰብ ድማ ድሕሪ ሕጂ ምሳኻ ክስዕብ፣ ምሳኻ ክኸይድ ኢሉ ለመኖ ይብለና። ጎይታ ኸዓ ቅድም ኣብ ህዝብኻ ወንጌላዊ ኮንካ ዕየ ኢሉ ናብ ህዝቡ ገዲፍዎ ከም ዝኸደ ኸዓ ይነግረና። ንምንታይ ኢኻ እዚ ኩሉ ትብለና ዘለኻ እንድሕር ኢልኩምኒ፣ በዚ ከምዚ ዓይነት መንፈሳዊ ተጋድሎ ዝመፀ ኣብ ሓደ ቦታ ዝነዓቕዎ ንዓ ኺደልና ዝበልዎ፣ ንምንታይ ኮን ኪደልና ኾ ኢሎሞ ኾኑ እቶም ህዝቢ እንድሕር ኢልኩም፣ ምድራዊ ረብሐኦም። የሱስ ክርስቶስ ነቲ ንግዶም፣ ነቲ ብዙሕ ግዜ ዝኣከብዎ መጓሰ ክብትነሎም ከሎ፣ ናይ ምድሪ ቀውሲ ኮይንና፣ ነዚ መንፈሳዊ ሓርነት ንሕና ይንደልና፣ ተደልዩ ሰብ ኣጋንንቲ ይተኣሰር፣ ንሕና ብምድራዊ ነገርና ጽቡቕ ኣለና ዝበሉ ይመስሉ። ስለዚ ኪድ ኢሎም ኣውፅኦሞ ይብለና። ግን ሰባት ስለ ዝሰገግዎ ዘይኮነስ፣ ጎይታ ግን ዝገብሮ ስለ ዝፈልጥ ካብቲ ምድሪ ኸዓ ኣግለሰ ይብለና። ኣሜን። ጎይታ የሱስ ክርስቶስ ንስልጣኑን ንዕላምኡን ድማ ሕጂ ናብ ሓደ ስፍራ ክመጽእ ከሎ፣ ናይ እግዚኣብሔር ምብጻሕ ኣብ ውልቀ ሰባት ከመይ ከም ዝኾነ ንርአ። ሉቃስ ምዕራፍ 5 ፍቕዲ 25 ሓደ ዛንታ ይጅምር። መብዝሕኹም ትፈልጥዎ ኢኹም እዚ ዛንታ እዚ። ካብ 22 ክንጅምሮ ኢና። 22፣ እቲ መራሕ ቤት ጸሎት ተባሂሉ ዘሎ ያኢሮስ ናብ ጎይታ የሱስ ክርስቶስ ብዛዕባ ሓደ ናቱ ሽግር፣ ጓለይ እንታይ ክትኮን ደልያ ኣላ ይብለኩም መስለኩም፣ ክትመውት ኢላ፣ መይታ ዘይኮነሲ ክትመውት ደልያ ኣላ እሞ ንዓ በጃኻ ኢሉ ኣብ እግሩ ወዲቑ፣ ጓለይ ክትመውት ኢላ እሞ ምእንቲ ክትፍወስ ክትሓውስ መጺእካ ኢድካ ኣንብረላ ኢሉ ኣጽኒዑ ለመኖ። ምስኡ ድማ ኸደ፣ ብዙሓት ህዝቢ ኸዓ ሰዓብዎ፣ ይደፍእዎ እውን ነበሩ ምስ በለ፣ እዚ ዛንታ እዚ ጠጠው ኢሉ ሓንቲ ካልእ ናብዚ መንፈሳዊ ዝኾነ ናይ እግዚኣብሔር ምብጻሕ ዝናፈቐት ሰበይቲ ግና ካብ 12 ዓመት ደም ኣትሒዙ ደም ዛሕዛሕ ዝብላ ዝነበረት ሰበይቲ ግና እቲ ዊላ ነዚ መንፈሳዊ ምብጻሕ ኣብ ህይወታ ክትደሊ ኸላ ንርኢ። ንየሱስ ክንሪኦ ንደሊ ኣሎና ዝብል ትማሊ ጀመርናዮ። እዛ ሰበይቲ ድማ ኣብ ህይወታ ንየሱስ ክትሪኦ፣ ንየሱስ ክትድህስሶ፣ ንየሱስ ክትትንክፎ ድማ ልባ ከንቅድ ከሎ ንርኢ። ሓደ ሓደ ንጽጽራት ክነግረኩም እየ። ያኢሮስ ሓለቓ ቤት ጸሎት ኢልዎ ኣሎ፣ ሰሚዕኹሞ ኢኹም። እዛ ሰበይቲ ግና ተራ ሰብ እያ። ያኢሮስ ን12 ዓመት ብህይወት ድሕሪ ምጽንሓ ዝሞተት ጓል እያ ዘላቶ። እዛ ሰበይቲ እዚኣ ግና ን12 ዓመታት ዝኣክል ስቓይ ሕማም ዘለዋ እያ። ያኢሮስ ሓላፊ ስለ ዝኾነ ቁሩብ ገንዘብ ዘለዎ፣ ቁሩብ ዝና ዘለዎ ሰብ እዩ። እዛ ሰበይቲ ግና ገንዘባ ንሓኻይም ብምሃብ እንታይ ዝገበረት እያ? ዝወደአት፣ እኳ ደኣ ዝተሳቐየት እዩ ዝብለና። ብመጠን እቲ ገንዘብ ዘውፅኣቶ ናብ ሓኻይም ዝኸደቶ ሲ ዝተሳቐየት እያ ይብለና። እዚ ያኢሮስ ናብ ቤት ጸሎት ክኣቱ ዝፍቀደሉ ኧረ መራሒ እዩ። እዛ ሰበይቲ ግና ብምኽንያት እቲ ኣብ ልዕሊኣ ዘሎ ሕማም ናብ ቤት ኣምላኽ ወይ ናብ ቤት መቕደስ ክትኣቱ ዘይፍቀደላ እያ ነይራ። ስለዚ ንእምነታ ብምስማዕ ኮነ ብምርኣይ ከተዕቢ ከላ ኸዓ ንርኢ ማለት እዩ። ቅዱሳን ኣሕዋተይ፣ ኣብ ቤት እግዚኣብሔር ክንደይ ዓመታት ከም ዝጸናሕኹም ኣይፈልጥን እየ። ነገር ግን ኣብ ቤት እግዚኣብሔር ብዝጸናሕናዮ መጠን ናይ እግዚኣብሔር ክብሪ ክመልኣና እዩ ዝግብኦ። ኣብ ቤት እግዚኣብሔር ብዝጸናሕናዮ መጠን መንፈሳዊ ምንቕቓሕ ኣብ ህይወትና ክመልእ እዩ ዝግብኦ። ስለምንታይ ከም ዝኾነ በዚ ዘመን እዚ ዝሑላት ክርስትያናት ዘለዉ ክፈልጥ ኣይክእልን እየ። ነገር ግን መንፈሱ ሂቡና እዩ። ዝተነቓቕሑ ሰባት ክንከውን ይግባአና። ብዘመን ኤልያስ ሓደ ግዜ ነቲ መሰዊእኻ ኣፍሪሶም እዮም እሞ ንነቢያትካ ኸ ቀቲሎም እዮም እሞ በይነየ ተሪፈ ዝበለ ናይ እግዚኣብሔር ኣገልጋሊ ንዝክር ኢና። መሰዊእኻ ክፈርስ ከሎ፣ ናይ ጸሎት ህይወትካ ክበላሾ ከሎ፣ ንቓሉ ዘለካ ቅርበት ክጠፍእ ከሎ ኣሕዋተይ፣ እቲ መጀመርታ ክትገብሮ ትጅምር እንታይ እዩ? ነቲ እግዚኣብሔር ዝሃበካ ክብርታት ኢኻ ትድርቢ። ስለዚ በቲ ዘመን እቲ ዝነበሩ ናይ እግዚኣብሔር ነቢያት ይቕተሉ እዮም ነይሮም። ሎሚ መሰዊእና ኸነፍርስ ከለና ንብዙሕ እግዚኣብሔር ኣብ ከባቢና ንዝሃበና ጸጋ ኣብ ሓደጋ ነእትዎ ከም ዘለና ኸዘክረኩም ይደሊ። ብድሕሪኡ እቲ ናይ እግዚኣብሔር ኣጀንዳ ስለ ዝተበላሸዎ ኤልያስ በይነየ ተሪፈ ኣብ ዝበለሉ ሰዓት እግዚኣብሔር ክንደይ ከም ዝበለ ኣዘክሩኒ። ክንደይ ኢልዎ? 7,000 ሰብ። ናይ 7,000 ፍልልይ ክጋገ ይኽእል ድዩ? ኣብ ዘመኑ ናይ እግዚኣብሔር ኣገልጋሊ ናይ እግዚኣብሔር ነቢይ ተባሂሉ ዝጽዋዕ ሰብኣይ ከመይ ገይሩ ነዞም ናይ እግዚኣብሔር ሰባት ረሲዕዎም? በይነየ ተሪፈ። ነፍስኹም ኣብ ከምዚ ዓይነት መጭናቕ ዘላ ሰባት እንተለኹም ጎይታ ሎም መዓንቲ መሰውእ ጥራይ ይምዕራይ ዘድሊ። ኣሜን። ሽዑ ዝተኸበበት ህይወት ኢኹም ትርእዩ። ሽዑ እቶም እግዚኣብሔር ድገርመኩም ድማ እያድ እዞም 7,000 ነፍሳት እያድ ዝተፈለዩ ማለት ስቕ ኢሎም ዝተወቕዑ ዝተደርበዩ ዘይኮኑስ ብኣምላኾም ዝበርትዑ፣ ኣብራኾም ንበዓል እንታይ ዘይገበረ ዘይሰገደ፣ ኣፎም ንበዓል ዘይሰዓመ፣ ንኣምላኾም ዝተፈለዮም ነይሮም። ተሲኩም ነዛ ኣዋጅ እዚ ምሳይ ክትብሉ ኢኹም። ምሳይ ሓንሳብ ደው በሉ እሞ ኣብዚ ዘመን እዚ እግዚኣብሔር ሰብ ስለ ዘለዎ መሰዊኤይ ኣሐዲሰ፣ ነቲ እግዚኣብሔር ዝሃበኒ ጸጋ ክብሪ ሓሌ፣ ነቶም ኣምላኽ ኣብ ዙርያይ ከቢብዎም ዘሎ ናይ ኣምላኽ ቅዱሳን ክትሓባበር እየ እንዳበልኩም ንርእስኹም ኣብ ቅድሚ እግዚኣብሔር ኣዋጅ ኣውጁ። መሰዊእየይ ክሕድስ እየ። ኣሜን። መሰዊእየይ ክሕድስ እየ። ኖ፣ ሕጂ ሎማዓንቲ ስቕ ኢልኩም ሰሚዕኹምኒ ክትከዱ ኣይደልን ኣለኹ። ዝተሓደሰ መሰዊኢ ንኣገልግሎታት ነቲ እግዚኣብሔር ኣብ ዘመን ዝሃቦ ጸጋታት ዘኽብር መሰዊኢ፣ ነቶም እግዚኣብሔር ዝፈለዮም ኣብዚ ዘመን እዚ ኣብ ጥቓኹም ዘለዉ ናይ እግዚኣብሔር ቅዱሳን ዝተሓባበር መሰዊኢ። ኣሜን። ኣእዳውኩም ኣልዒልኩም ንእግዚኣብሔር እዚ መንፈስ እዚ ክመልኣኒ ይጽሊ ኣለኹ በሉ። ኣቦ እጽሊ ኣለኹ። ዝተበላሸው መሰዊታት፣ መዐቀኒ ናይ ህይወት፣ ስታንዳርድ ናይ ህይወት ጠፊኡ ንኸይህሉ ሎሚ መሰዊታተይ ብምሕዳስ ኣለኹ። ንጸሎት ሓይሊ ዝሰኣና ነፍሳት ሎማዓንቲ እግዚኣብሔር ኣምላኽ መሰዊታተን ክሐድሳ፣ ኣብ ውሽጠን እግዚኣብሔር ናይ ኣምላኽ ቅንኣት ክኣቱ ይጽሊ ኣለኹ። ቅንኣት እግዚኣብሔር ነዚ ክገብሮ እዩ ተጻሒፉ እሞ ብጎይታ ብኢየሱስ ክርስቶስ ስምን ስልጣንን መሰዊታት ዝተሓደሰ ክኸውን ይጽሊ ኣለኹ። ዝተማረኹ ናይ ጸሎት ኣገልግሎታት ክምለሱ ይጽሊ ኣለኹ። ዝተማረኹ ናይ ግሊ ናይ ጸሎት መሰዊታት ክምለሱ ይጽሊ ኣለኹ። ናፍቖት እግዚኣብሔር ክምለስ ይጽሊ ኣለኹ። ድሌት እግዚኣብሔር ክምለስ ይጽሊ ኣለኹ። ቅንኣት እግዚኣብሔር ክምለስ ይጽሊ ኣለኹ። ኣገልግሎት እግዚኣብሔር ክምለስ ይጽሊ ኣለኹ። ቅብኣት እግዚኣብሔር ክምለስ ይጽሊ ኣለኹ። ኣቦ ትግሃት ክምለስ ይጽሊ ኣለኹ። ፍቕሪ ክምለስ ይጽሊ ኣለኹ። ሕብረት ክምለስ ይጽሊ ኣለኹ። እግዚኣብሔር ዝተማረኹ ምርኮታትና ሎሚ ክምለሱ ይጽሊ ኣለኹ። ጽሊ ኣለኹ እግዚኣብሔር። በዚ ምኽንያት እዮም ኣብ ማእከልና ሕሙማት ዝበዝሑ። በዚ ምኽንያት እዮም መንፈሳዊ ስንክልና ኣብ ማእከልና ዝረአ። ብጎይታ ብኢየሱስ ክርስቶስ ስም መሰዊታት ዝተሓደሰ ኸውን ይጽሊ ኣለኹ። እጽሊ ኣለኹ ብጎይታ ብኢየሱስ ክርስቶስ ስምን ስልጣንን። ጽሊ ኣለኹ እግዚኣብሔር መንፈሳዊ ቅንኣቶም ክልዓል ይጽሊ ኣለኹ። እጽሊ ኣለኹ እግዚኣብሔር ምስ እግዚኣብሔር የዒንቲ ክትከፍት ይጽሊ ኣለኹ። ጎይታ ይባርኽኩም። ኮፍ ክትብሉ ኢኹም። ኣብርሃም እዚ ሽግር ነይርዎ። ሎጥ ዝበሃል ሰብኣይ ኩሉ ግዜ ምስኡ እንዳኸደ ጎተት እንዳበለ ነቲ እግዚኣብሔር ኣብ ህይወቱ ዝተዛረበሉ ሓቂ ከይነብር የጨንቆ ነይሩ። ሎጥ ማለት መጋረጃ እዩ። ኣጨንቕ ኣቢልዎ። ነቲ እግዚኣብሔር ንኣብርሃም ኣብርሃም ኮይኑ ክወፅእ ዝደለዮ ፈጺሙ ክወፅእ ኣይገበሮን። ፈልጡ ዲኹም ኣብ ዘፍጥረት ምዕራፍ 15 በታ ካብ ሎጥ ዝተፈለየላ መዓልቲ ግና እግዚኣብሔር ንኣብርሃም ርአ በሎ ይብል። ቅድሚ ሕጂ ይርእኒ ነይሩ ማለት እኳ እዩ። ኧረ እግዚኣብሔር መንፈሱ ኣብ ልዕሌና ይዕዝስ። እዛ ሰበይቲ ሎማዓንቲ ንመብዝሕትና ትምህርቲ ክትኮነና እያ መፅያ ዘላ። ነቲ ኣብ ህይወታ ዝነበረ ኣዝዩ ከቢድ ኩነታት፣ ኣይ ሎማዓንትስ ክቁረጽ ዳ ኣለዎ፣ ካብ ህይወተይ ክለዓል እዩ ዘለዎ፣ ሎሚ ዝኾነ ነገር ክገብር ኣለኒ። ዝገርመኩም ገለገለ ሰሚዓ ነይራ እያ። ማርቆስ ምዕራፍ 3 ፍቕዲ 10 ንብዙሓት ኣሕይዎም ነበረ። ስለዚ ሕማም ዘለዎም ኩሎም ምእንቲ ክትንክይዎ ኣብኡ ይወድቁ ነበሩ ዝብል ኣሎ። ስለዚ ናይ መጀመርታ ተንካይት ኣይኮነትን። ቅድሚ ሕጂ እናተንከዩ ኣብ ቅድሚኡ እናወደቁ ዝሓወዩ ከም ዘለዉ ትፈልጥ እያ። ኣቶም ኣሕዋተይ፣ እግዚኣብሔር ኣብዚ ዘመን እዚ ብሕርየት ጸጋ ተረፍ ከም ዝገደፈ፣ ኣምላኽ ኣብ ዕዮ ከም ዘሎ ክትርስዑ ኣይደልየኩም። ቃል ኣምላኽ እንታይ ኢሉስ? ዓሻሲ ብልቡስ እንታይ ይብል? ኣምላኽ የልቦን ይብል። ገለገለ እዋን ዝዕሽነት እኮ ብውሽጥና ይሰርሕ እዩ። ዝሞተ ኣምላኽ ሒዝና እኮ ንንቀሳቐስ ኢና። ንሓደ ፓስተር ሰበይቱ ክትስእ ከሎ ጸሊም ክዳን ተኸዲና ጸኒሓቱ። ሰንቢዱ። እንታይ ደኣ ኮይና ኢልዋ። ኣቦኺ ዲመይቱ፣ ኣቦይ ዲመይቱ፣ እንታይ እዩ? ቆልዓ ሓንቲ ኣይትዛረቦን እያ ንሳ። ኣብ መወዳእታ ግን ኣብዚ ገዛና ኣምላኽ እዩ መይቱ ኢላቶ። ኣብ ደገ ኢና ድሓን ዘለና እምበር ኣብዚ ገዛና ኣምላኽ ሞይቱ እዩ። መሰውእ ክባላሾ ከሎ ኣሕዋተይ ከቢድ እዩ። ማርቆስ ምዕራፍ 6 ፍቕዲ 56 ኣብ ዝኣተዎ ዘበለ ኣብ ዓድታት፣ ኣብ ከተማ፣ ኣብ ኣቑሻት ነቶም ሕሙማት ኣብ ዕዳጋ በጥ ኣበልዎም፣ ዘፈር ክዳኑ ክትንክዩ ድማ ለመንዎ። ዝተንከየ ዘበለ ኩሉ ከዓ ሓወየ። ስለዚ ዝሰምዓቶ እምነት ኣሎ። ሎሚ ነዚ ጎይታ እዚ እንድሕር ደኣ ተንኪፈዮ ክፍወስ እየ ኢላ። እንድሕር ሽግራ ተረዲእኹምላ፣ 12 ዓመት ብዘይ ምቁራጽ ደም ዛሕዛሕ ዝብላ ዝነበረ ሰበይቲ እያ። ኣነ ብዘለኹ ከተማ 2 ዓመት ዘየቋርጽ እዚ ተመሳሳሊ ዝኾነ ሽግር ዝነበራ ሰበይቲ ረኺበ እየ። ስቓያ ክነግረኩም ኣይክእልን እየ። 12 ዓመት እዩ ዝግና፣ ብ10 ዝረብሐ እዩ። ማርቆስ 5:27 ብዛዕባ የሱስ ምስ ሰምዐት ክዳኑ ጥራይ እንተተንከኹ ክሓዊ እየ ኢላ ኣላ እሞ ብማእከል እቶም ህዝቢ ብድሕሪኡ መጺኣ ክዳኑ ተንከየት። እዛ ኢላ ኣላ እሞ ትብል ወይ ንሳ እያ ኣውጃ ኣፋ ተዛሪባ ወይ ንሰባት እያ ነጊራ ንመሓዙታ ግና ተወራሪዳ እያ መጺኣ። ኢላ እያ እሞ፣ እዚ ሰሚዓ እያ እሞ፣ እዚ ሰምዓቶ ኩሉ ድማ ክዳኑ ጥራይ እንድሕር ተንኬ ክፍወስ ኢላ። ክብሪ ንእግዚኣብሔር ይኹን። እቲ ዱናሚስ ዝበሃል ናይ እግዚኣብሔር ናይ መለኮት ሓይሊ፣ እቲ ክብሪ ኣምላኽ ክትንክፎ እየ እሞ ክፍወስ እየ ዝብል እምነት ኣብ ውሽጣ ነይሩ። መንፈሳዊ ምሕዋይ እዚ ኣሕዋት። ኣሜን። ክትንክዮ እየ። ሎማዓንቲ ክትንክዮ እየ። ሎማዓንቲ ኣብ ህይወተይ ዝመጽእ ናይ እግዚኣብሔር መለኮታዊ ክብሪ ኣሎ ኢላ ተወራሪዳ እያ መጽያ። ኣብዚ እዋን እዚ ብዙሓት ዘይተፈወሱ ከም ዝነበሩ ከዘክረኩም ደሊ። ብዙሓት ማለት ንየሱስ ዝዕጅብዎ ግን ብኡ ምእማን ዘይከኣሉ ዝተፈላለዩ ነገራቶም ሒዞሞም ዝኣትዉ ዝወፁ ኣለዉ እዮም። እንተወሓደ ሓሙሽተ ዓይነት ሰባት እዮም ኣብ ግዜ ጎይታ የሱስ ክርስቶስ ሰዓብቲ ነይሮም። ገሊኣቶም መልክዑ ክርእዮም፣ ገሊኣቶም ምግቢ ክበልዑ እዮም፣ ገሊኣቶም ክቃወምዎ እዮም ከም ሰዱቃውያን ፈሪሳውያን፣ ገሊኣቶም ነቲ ቃል ኣምላኽ ደልዮም እዮም። ዝተፈላለየ እዮም ነይሮም። ገሊኣቶም ከዓ ናይ ስግኦም ፈውሲ ደለዮም ክናገፉ ገለ ካብኡ ንድሓር ደይትረኽቦም ኣለዉ። ካልኣይ ግዜ ሽሞም ዘይተፀውዑ። እዛ እምነት እዚኣ ኣብ ውሽጣ ነይራ። ናይ እግዚኣብሔር ምብጻሕ ዝበሃል ኣብ ውልቀ ሰባት ከይሰርሐ ከሎ እግዚኣብሔር ብሓባር ዝፍውሶ ፈውሲ የለን። ከምዛ ሰበይቲ ነዚ ናይ ኣምላኽ ዱናሚስ ክንትንክፎ። ኣነ ሓደ ነገር ልማኖ ኣለኒ ብቅድሚ ኣምላኽ እየ ዝብለኩም ዘለኹ። ኩሉ ግዜ ዝነቕሐ መንፈስ ክህልወና፣ ናይ እግዚኣብሔር ብርሃን ዘለዎ ናይ እግዚኣብሔር ህይወት ክህልወና ኣምላኽ ይደሊ። ስቕ ኢልና ዝኾነ መንፈሳዊ ኣክቲቪቲ እናገበርና ንርእስና እናጠበርና ንኸይድ ሰባት ከይንኸውን። እዛ ሰበይቲ ሎማዓንቲ እዚ ብህይወተይ ዘሎ ክቁረጽ እዩ፣ ክትንክኤ ክሓውየ ኢላ መጽያ። ስለዚ ጎይታ ከዓ እቲ ዛንታ ስለ ትፈልጦ እየ፣ ሓንቲ ቃል ግን ኢልዋ፣ "እምነትኪ ኣሕወየትኪ።" ኣሜን። ትሕዊ እምነት፣ ናይ እግዚኣብሔር ምብጻሕ ዘለዋ እትሕዊ እምነት። ከም ብሓድሽ ክትስኡ ኢኹም እሞ እስከ ኣብ ህይወትኩም ተመለሱ ሎማዓንቲ። ኣሜን። ሃሌሉያ፣ ሃሌሉያ። ሎማዓንቲ ኣጀንዳኹም ክትግንጽሉ ይደሊ። ስቕልኩም ዘቐመጥኩሞም ሕቶታት 12 ዓመት ይብል ኣሎ። ገሌኹም ሊትራሊ 12 ዓመት ዝገበረ ክኸውን ይኽእል እዩ። እቲ ሒዝኩሞ ትኸዱ ዘለኹም ዝኣቱ ዝወፅእ ዘሎ ምሳኹም። ሎሚ እውን እግዚኣብሔር ሓይሉ ኣይደኸመን። ኢየሱስ ክርስቶስ ትማልን ሎምን ንዘለዓለምን ንሱ እዩ። እቲ ትማሊ እናዞረ ዝፈወሰ ኣምላኽ ሎሚ እውን ህያው እዩ። ኣሜን። ኣብ ህይወትኩም እንታይ ኣሎ? እንታይ ኣሎ? ኣብ ርእስኹም ፈትሹ፣ ኣብ እግርኹም ፈትሹ፣ ኣብ ጥዕናኹም ፈትሹ፣ ኣብ ውሽጣዊ ኣካላትኩም ፈትሹ፣ ኣብ ደገ ፈትሹ፣ ኣብ መንፈሳዊ ጥዕናኹም ፈትሹ፣ ኣብ ነፍስኹም ፈትሹ። እግዚኣብሔር ኣምላኽ ሎማዓንቲ ነዚ እምኒ እዚ ከንከራርዎ እዩ። ሃሌሉያ። ግዜ ዘለና ይመስለኒ። ተን ዘለዋና ሒደ ደቃይቕ ንጸሎት ክንጥቀመለን ኢና። ኣሜን። ተንክፍ እግዚኣብሔር ይጽሊ ኣለኹ። ሎሚ እውን ህያው መንፈስካ ኣብ ማእከል እዚ ጉባኤ እዚ ክትንክፈና ይጽሊ ኣለኹ። ንዓመታት ዝተቖጸሩ ቁጻራት ወእግዚኣብሔር ኣምላኽ ካብ ህዝብኻ ከተልዕል እጽሊ ኣለኹ። ኣብ ስጋ ዘሎ ሕማም ድዩ? መንፈሳዊ ድኾነ ድኻም ድዩ? እግዚኣብሔር ኣምላኽ ናፍቖት ድዩ? ቅንኣት ድዩ? እግዚኣብሔር ሎማዓንቲ ከተለዓሎ ይጽሊ ኣለኹ። ጽሊ ኣለኹ። እግዚኣብሔር ህያው እዩ። ቅዱሳን ኣሕዋተይ፣ ኣነ ንኣምላኽ ኣዝየ ይኣምነ እየ። ኣብ ቅድሚ እግዚኣብሔር ኣይከኣልን እዩ ዝበሃል ነገር የለን። እግዚኣብሔር ኣምላኽ ኣብ ኣገልግሎተይ ብዙሕ ነገር ካብ ዘረኣየኒ ኣይከኣሉን እዮም ዝበሃሉ ነገራት እግዚኣብሔር ከልዕሎም ከሎ ርኤ። ሕማም ዓለም ክትፍውሶ ዘይከኣለት ፈውሲ ኣይተረኽቦን ዝተባህለ ሰባት ከምዚ ገይሮም ከምቲ ገይሮም ክብል ኣይደልን እየ። ህያው እግዚኣብሔር ግን ክዓይ ከሎ ርኤ። ኣሜን። ሎማዓንቲ ኣብ ቅድሚ እግዚኣብሔር መንፈስኩም ኣነቓቒሕኩም ሓንሳብ ጸልዩ። ኣነ እውን ምሳኻትኩም ኣብ ማእኸል ኮይነ እናጸልኹ ንስም እግዚኣብሔር ኣምላኽ ኣብ ማእከልና ነኽብሮ። ወእግዚኣብሔር ኣመስግነካ ኣለኹ። ኣብ ልዕሊ እዚ ጉባኤ እዚ ናትካ መንፈስን ሓይልን ክመልእ ጽሊ ኣለኹ። ሎማዓንቲ ዝሰማዕናዮ ቃል እግዚኣብሔር ኣምላኽ ኣብዛ ማሕበር እዚኣ ብዓቢ ሓይልን ስልጣንን ክሰርሕ፣ እቲ ዱናሚስ ናይ እግዚኣብሔር ሓይሊ፣ ናይ እግዚኣብሔር ካቦድ ንነፍሲ ወከፍ ጉባኤ ክትንክፎ ይጽሊ ኣለኹ። ብጎይታ ብኢየሱስ ክርስቶስ ስም ኣብ ማእከልና ዘለዉ ቁጻራት ክፍትሑ ይጽሊ ኣለኹ። መንፈሳዊ ድንዛዘ ክለዓል ይጽሊ ኣለኹ። ሕማም ስጋ ክለዓል ይጽሊ ኣለኹ። ናይ ዓጻጽምቲ ሽግር ክለዓል ይጽሊ ኣለኹ። ደም ክዕረ ይጽሊ ኣለኹ። መትንታት ክፍወሱ ይጽሊ ኣለኹ። ዓይኒ ክበርህ ይጽሊ ኣለኹ። ሕቆ ክጥዒ ይጽሊ ኣለኹ። እግዚኣብሔር ኣጋር ክቐንዓ ይጽሊ ኣለኹ። ብጎይታ ብኢየሱስ ስም የዒንቲ ክፍወሳ ይጽሊ ኣለኹ። የእዛን ክኽፈታ ይጽሊ ኣለኹ። ብጎይታ ብኢየሱስ ክርስቶስ ስም ጸሊ ኣሕዋተይ። እግዚኣብሔር ኣብ ማእከልና ህያው ኣምላኽ እዩ። ናይ ዘለዓለም ኣምላኽ ብሽም ኢየሱስ ክርስቶስ ኣብ ቅድሜኻ እጽሊ ኣለኹ። እግዚኣብሔር ኣምላኽ ኣብዛ ማሕበር እዚኣ እግዚኣብሔር ኣምላኸይን ኣቦይን ናይ መለኮትካ ክብሪ ክትንክፍ እጽሊ ኣለኹ። ሓደ ነገር እፈልጥ ኣለኹ፣ ህያው ኢኻ እግዚኣብሔር። እዚ እትገብሮ ህያው ስለ ዝኾንካ ኢኻ። ህያው ኢኻ እግዚኣብሔር። ሃሌሉያ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለዓለም። ህያው እግዚኣብሔር፣ ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለዓለም። ኣቦይን ኣምላኸይን ተንክፍ፣ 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 ተንክፍ። እግዚኣብሔር ኣምላኸ፣ እንሆ እጽሊ ኣለኹ፣ ናይ ዓመታት ቁጻራት ሎማዓንቲ ክትፈትሖ ይጽሊ ኣለኹ። ክብርኻን መንፈስካን እግዚኣብሔር ሰባት ክትንክፍ ይጽሊ ኣለኹ። ማሻዳራባ ሃሊማ ሳንዳራባ ዲያላማ ኣሼናማ ሰደሌ ፎራንደላ ሲያትሩቫናማሃ ማላቦ ሬደሽኬ ራባዱ ሰታላባሃ ኣዜና ማሼንዳራባ ሆዳባሳያ ማሌቮቶ ሼንዳራባ ሃሊማ ሳንዳራባ ማካዶ ሼዴድ ሰንዶሮባ ሃሊማ ማማሳ ኣማሴደሽ ኬንደሬቦ ሆለ ሰንዶሮባያ ማልኦቫንቴ ሴትረ ቨዲና ማሹደባ ሃላባ ማላቦራንታ ላቦ ሴክራባዲና ማሃላቦ ኣማሴደሽ ኬንደሬ መሆለባ ኢየሱስ። ጸልዩ ኣሕዋተይ፣ ንቑሕ መንፈስ መብራህቲ እግዚኣብሔር እዩ። ልብኹም ይንቀሳቐስ ኣብ ቅድሚ እግዚኣብሔር። ኣላ ሱደ ሺደ ባህሪ ደባንቶ ሶትሬ ቨኒላማ ኣማሴ ለቬንቶ ዶሽኬ ራባሊማ ሴድራባ ሃሊማማ ኣላ ሴድሬ ቨኒሞ ሼደ በሆላማ ሲያላባሃ ኣራባ ሃሊ ለመስኮደ ሺናማ ኢየሱስ ዛላባባ ራማ ሱደሼ ኤማሃሉ ቫናማ ሴላቦ። ኣቦይን ኣምላኸይን ፈውስ፣ ፈውስ፣ ኣበርትዕ ነፍሳትና፣ ኣበርትዕ እግዚኣብሔር እጽሊ ኣለኹ። ብጎይታ ብኢየሱስ ክርስቶስ ስምን ስልጣንን፣ ብጎይታ ብኢየሱስ ክርስቶስ ስምን ስልጣንን ነፍሲ ወከፍ ኢዱ ንዓይ ረኣዩኒ ኢኹም፣ ኢዱ ከምዚኣ ይግበር ኣብ ልዕሊኡ። ብጎይታ ብኢየሱስ ክርስቶስ ስም ነዛ ሰበይቲ ኣተስኡለይ፣ ተነቓቒሒ ክጸሊ በልዋ። ሎማዓንቲ ናይ እግዚኣብሔር ግዜ እዩ። ማማ ተስኢ፣ ኣጆኺ። እግዚኣብሔር ህያው እዩ። ኣእዳውኩም ኣልዕሉ ከምዚኣ ጌርኩም። እግዚኣብሔር ይመስገን። ላሳዳባ ቶራባዲ ሸናማሃ። ብጎይታ ብኢየሱስ ክርስቶስ ስም ናይ እግዚኣብሔር፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ፈውሲ፣ ናይ እግዚኣብሔር ምንቕቓሕ፣ ናይ እግዚኣብሔር። ናይ እግዚኣብሔር ትንሳኤ፣ ናይ እግዚኣብሔር ሓርነት፣ ናይ እግዚኣብሔር ሓርነት፣ ናይ እግዚኣብሔር ሓርነት። ምኽሪ ጸልማት ዝተዘርዘረ ይኹን። ምኽሪ ጸልማት ዝተዘርዘረ ይኹን። ምኽሪ ኣጋንንቲ ዝተዘርዘረ ይኹን ብኢየሱስ ክርስቶስ ስም ስልጣን። ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ ብሽም ኢየሱስ ክርስቶስ ንህዝቢ እግዚኣብሔር ልቐቕ። ዝተፈላለዩ ጸቕጥታት ሎማዓንቲ ብስልጣን ወዲ ኣምላኽ ካብ ቅዱሳን ዝተላዕለ ክኸውን ብኢየሱስ ክርስቶስ ስም ስልጣን፣ ብኢየሱስ ክርስቶስ ስም ስልጣን። ጸልዩ፣ ብኢየሱስ ክርስቶስ ስም ስልጣን። ኣቦ፣ ይፈቅድ ኣለኹ፣ ኣብ ህይወተይ ዕየ በልዎ፣ ኣብ ህይወተይ ዕየ በልዎ። ብኢየሱስ ክርስቶስ ስምን ስልጣንን ናይ እግዚኣብሔር ሓዊ ብኢየሱስ ስም፣ ብኢየሱስ ስም፣ ብኢየሱስ ስም ዝተተሓዙ እዮም። በጻብዕቲ ኣምላኽ ዝተተሓዙ እዮም። ብናይ እግዚኣብሔር ስልጣን ዝተታሕዙ እዮም። ተላዓሉ ብሽም ኢየሱስ፣ ተላዓሉ ብሽም ኢየሱስ። ጸቕጥታት ተላዓሉ፣ ጸቕጥታት ተላዓሉ ብኢየሱስ ስም። ብስልጣን ወዲ ኣምላኽ፣ ብስልጣን ወዲ ኣምላኽ፣ ብስልጣን ወዲ ኣምላኽ፣ ብስልጣን ወዲ ኣምላኽ፣ ብጎይታ ብኢየሱስ ክርስቶስ ስምን ስልጣንን፣ ብጎይታ ብኢየሱስ ክርስቶስ ስምን ስልጣንን። ኣዒንቲ ክፈት እያ፣ ኣዒንቲ ክፈት እያ። ጠምት ናብዚ። ኣጆ፣ ጸልዩ፣ ኣጆ። ሓንሳብ ኮይና ንጸሊ። ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ። ማሽ ካቡር ራደስ ሴዴ ለማ ሃላማ ሞሴፓ። ናይ ኣዒንቲ ኣጠማምታ ክቕየር ይጽሊ ኣለኹ። ንህይወት ዘለኺ ኣመለኻኽታ ክዕረ ይጽሊ ኣለኹ። ራስ ሴደሽ ኬማሃ። ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ። ሕማም ካብ ልዕሌኹም ዝተላዕለ ይኹን። ጸቕጢ ሽኮር ዝተላዕለ ይኹን። ብጎይታ ብኢየሱስ ስም ካንሰር ዝተላዕለ ይኹን። ምኽርታት ጸልማት ካብ ህይወትኩም ዝተላዕሉ ይኹኑ። ብጎይታ ብኢየሱስ ክርስቶስ ስምን ስልጣንን ጸልዩ ኣሕዋተይ። እግዚኣብሔር ኣምላኽ ኣብ ማእከልና ህያው እዩ። ማፓዶ ሼራባ ሃላማስ ካራባ ራስ ኤደሽ ኬማጆ። ብሽም ኢየሱስ ክርስቶስ እግዚኣብሔር ኣብ ማእከልና ህያው እዩ። እግዚኣብሔር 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 ህያው እዩ። ህያው እግዚኣብሔር፣ ህያው እግዚኣብሔር፣ ህያው እግዚኣብሔር። ሃሌሉያ፣ ሃሌሉያ። ማዳሺዳ ራባሃዲላ ማስካ ሞፕራዲላ ማሃሊ ዘቶሼ ዳባሃ። ማላ ቬቶ ሴትረ ቪና ማካንዶ ሴትራ ባዳ ላባ ዤማላማ ሴትራ ቡና ማሃሊዳ ቦሳ ማፖራ ደሴ ካዶሺና ማሃ ዜል አማ ሴካል ዶሮ ቮኒ አሳዱላ ሺና ማሃ ራፔ ዴኮ ደሺዳ ማ ሴትራ ባዳ ባሃ ሞልኬ ቬንቶ ሴትራ ቪና ማሺዳ ባሃ። ዝተቖረጸ ዝተበተኸ ነገር ሎማዓንቲ ትኽ ኢሉ ክቐንዕ እጽሊ ኣለኹ። ብጎይታ ብኢየሱስ ስም ክቕጽል እጽሊ ኣለኹ። ይቐጽል ብስም ኢየሱስ ክርስቶስ። ይቐጽል ብስም ኢየሱስ ክርስቶስ። ህይወት እግዚኣብሔር ይዝራእ። ዝነቐጹ ዓጻጽምቲ ብሽም ኢየሱስ ክርስቶስ ይለምልሙ፣ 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 ይለምልሙ። ናይ እግዚኣብሔር ሓይሊ። ማፓዴ ሼዳ ሃዚማታ ሴትሮቮና ማሃ ራሴ ዴሼማ ላባ ሃሪማ ዳባ ሴንታ ላባ ራንዶ ኣዚማ ሃሊቫንቶ ሴትራቪና ማሃ ሞፓሬ ደሼ ላባ ሃሪማ ሳንዶ ላባ ማፖሬኬ ደሺ ላማሃ። ክብሪ ንእግዚኣብሔር ይኹን። ኩልኹም ኣእዳውኩም ኣልዕሉ፣ ምሳይ ሓንሳብ ሕበሩ። ካብ ሎሚ ዝጅምር ናይ ምምላድ ኣገልግሎት፣ ናይ ትንሳኤ ኣገልግሎት፣ ካብ ርእስኹም ዝሓለፈ ናይ እግዚኣብሔር ኣጀንዳ፣ ካብ ርእስኹም ዝሓለፈ እትብጀውሉ፣ ህዝብታት እትብጀውሉ፣ ንነፍሳት ካብ ጫፍ እትምንጥሉሉ ናይ እግዚኣብሔር ክብሪ። ብእውነት እየ ዝብል ዘለኹ፣ ንዓድኹም ንህዝብኹም ጥራይ ዘይኮነሲ፣ ነዞም ኣብዚ ምድሪ ዘለዉ ዝተፈላለዩ ዓሌታት፣ ካብ ደቂ እዚ ዓዲ ጀሚርኩም፣ እግዚኣብሔር ኣምላኽ ኣብ ልዕሌኹም ኣዋጅ ይዛረብ ኣለኹ። ኣብ ልዕሌኹም ኣዋጅ ይዛረብ ኣለኹ። ሎማዓንቲ ይጀምር እብል ኣለኹ። ሎማዓንቲ ብሓይሊ ይጀምር እብል ኣለኹ። ናይ ምምላድ ኣገልግሎት ብጎይታ ብኢየሱስ ስም ኣብ ኣፍኩም ኮይኑ እግዚኣብሔር ከዓ ይጽሊ ኣለኹ። ንምምላስ ሰባት። እዚ ኣገልግሎት እዚ ብዙሕ ግዜ ብዙሕ ሰብ ዝሪኦ ኣይኮነን ኣሕዋተይ። ኣብ ሕልፍኝ ኾንኩም ዝጸለኹሞ ግና ኣብ ከተማ ይዓዪ። ኣብ ሕልፍኝ ኾንኩም ዝጸለኹሞ ሓደጋታት ጠጠው ይብል። ኣብ ሕልፍኝ ኾንኩም ዝጸለኹሞ ናይ ርኽሰት ኣዋጃት ይብርዕኑ። ኣብ ውሽጢ በዓትታት ኮንኩም ዝጸለኹሞ፣ ኣብ ሕልፍኝ ኾንኩም ዝጸለኹሞ፣ እግዚኣብሔር ግና ብቕልጽሙ ብሓይሉ ኣብ ምድሪ ይስልጠን። እግዚኣብሔር ኣብ ልዕሌኹም እዚ መንፈስ እዚ ኣቐመጦ። ብጎይታ ብኢየሱስ ስም ይጽሊ ኣለኹ። ኣብ ልዕሊ ፓስተር ይጽሊ ኣለኹ። ኣብ ልዕሊ ሽማግለታት ይጽሊ ኣለኹ። ወእግዚኣብሔር ኣምላኽ ኣብ ዝተፈላለያ ክፍሊ ኣገልግሎታት ኣብዛ ማሕበር እዚኣ ይጽሊ ኣለኹ። ዝጅምር ናይ እግዚኣብሔር ክብሪ፣ ምንቕቓሕ ክኸውን ይጽሊ ኣለኹ። ምብርታዕ ክኸውን ይጽሊ ኣለኹ። ትንሳኤ ክኸውን ይጽሊ ኣለኹ። ሓድሽ ኣጀንዳታት ክለዓል ይጽሊ ኣለኹ። እግዚኣብሔር ህይወት፣ ትንፋስ እግዚኣብሔር ክስኳዓሉ ይጽሊ ኣለኹ። ዝተጀመሩ ነገራት ክቕጽሉ ብስልጣን ወዲ ኣምላኽ ይጽሊ ኣለኹ። ብጎይታ ብኢየሱስ ክርስቶስ ስም እዘን ተሪፈን ዘለዋ ወርሓት ናይዛ ዓመት እዚኣ ናይ ብሓቂ ናይ ፍረ ወርሓት ክኾና ይጽሊ ኣለኹ። ብዙሕ ነገርኩም ክትእክቡ ይጽሊ ኣለኹ። ንዓመታት ዝሰኣንኩሞም ነገር ሎማዓንቲ ግና ነዚ ሓይሊ እዚ ምትንካይ ክኾነልኩም ይጽሊ ኣለኹ። እቲ ከምዚ ዝኾነስ እኮ ደው ኢሉ እዩ፣ እቲ ከምዚ ዝኾነስ እኮ ቀጺሉ እዩ እናበልኩም ናይ ጸሎት ኣርእስታትኩም ብምስጋና እግዚኣብሔር ክምላእ እጽሊ ኣለኹ። ኣብዚ መድረኽ እዚ ምስክርነታት ክበዝሕ እጽሊ ኣለኹ። እግዚኣብሔር ኣበርቲዑና፣ እግዚኣብሔር ባሪኹና፣ እግዚኣብሔር ኣተንሲኡና፣ እግዚኣብሔር ፈዊሱና፣ እግዚኣብሔር ኣጥዒዩና፣ እግዚኣብሔር እዚ ገይሩልና ዝብል ምስክርነታት ብስም የሱስ ክርስቶስ እናቐጸለ ይቐጽል። ብስም የሱስ ክርስቶስ እናቐጸለ ይቐጽል። እግዚኣብሔር ህያው ይበል። እዚ ጉባኤ እግዚኣብሔር ህያው ይበል። እንወራረደሉ ዘሎና እግዚኣብሔር ህያው እዩ። ክገብሮ እዩ፣ ክገብሮ እዩ፣ ክገብሮ እዩ። ኢየሱስ ጎይታ እዩ። ስም ኣምላኽ ባርኽዎ ብዕልልታን ብጣቕዒትን። ኢየሱስ ጎይታ እዩ ንዘላለም። ክብሪ ንኣምላኽ ይኹን። እግዚኣብሔር ይባረኽ። እስኪ ፈውሰይ ወሲደ ንበል። ወሲደ ፈውሰይ። እንኮላይ ምስናይ ምልክቱ ወሲደ። ሃሌሉያ። እግዚኣብሔር ፈዋሲ እዩ። ኣካላተይ ኩሉ ጥዑይ እዩ በሉ። ዝሓመመ ዝተባህለ ነገር ኩሉ፣ ሓሚሙ ዝተባህለ ድሕሪ ደጊም ሕማም የለን። ድሕሪ ደጊም ስቓይ የለን። ድሕሪ ደጊም ቃንዛ የለን። ድሕሪ ደጊም ሽጋር የለን። እዛ ዓመት እዚኣ ዓመት ሳህሊ ኢልና ኢና። ዓመት ሰናይ፣ ዓመት ምሕረት፣ ዓመት ፈውሲ፣ ዓመት በረኸት፣ ዓመት ምድያብ፣ ዓመት ምውራስ እያ። እስከ ኣውጁ፣ ኣነ ከምኡ ኢለ ኣለኹ። እዛ ዓመት እዚኣ ዓመተይ እያ። እዛ ዓመት እዚኣ ኣምላኽ ኣብ ህይወተይ ዘደንቕ ነገር ዝገብረላ ዓመት እያ። ጀሚርዎ ኸኣ ኣሎ እግዚኣብሔር። ጀሚርዎ ኣሎ። ኣብ ህይወትካ ጀሚርዎ፣ ኣብ ህይወትኪ ጀሚርዎ ኣሎ። ገና ኣይወደአን። ክሰርሕ እዩ፣ ክሰርሕ እዩ፣ ክሰርሕ እዩ፣ ክሰርሕ እዩ፣ ክሰርሕ እዩ። ኣብ መንጎ ዘቋርጽ ኣምላኽ ኣይኮነን። ከይወደኦ ከይዛዘሞ ኣይሓድገካን እዩ። ክገብሮ እዩ እግዚኣብሔር። ኣብ ፍጻሜ ከብጽሓካ እዩ። ኣብ ፍጻሜ ከብጽሓኪ እዩ። ኣብ መገዲ ይሓድገካን። እቲ ዝጸዋዓካ ኣምላኽ እሙን እዩ። እቲ ዝጸዋዓኒ ኣምላኽ እሙን እዩ። እስኪ ኩላህና ከምኡ ንበል፣ እቲ ዝጸዋዓኒ ኣምላኽ እሙን እዩ። ዝጠልም ኣምላኽ ኣይኮንኩን ዘምልኽ፣ ዝሓድግ ኣምላኽ ኣይኮንኩን ዘምልኽ፣ ናይ ኪዳን ኣምላኽ እየ ዘምልኽ። ዘይጠልም ኣምላኽ እየ ዘምልኽ፣ እሙን ኣምላኽ እየ ዘምልኽ፣ ህያው ኣምላኽ እየ ዘምልኽ። ሃሌሉያ። ኣባኻ ክሰርሕ እዩ። ኣባኻ ክሰርሕ እዩ። ኣብ ቤትካ ክሰርሕ እዩ። ኣብ ቤትኪ ክሰርሕ እዩ። ኣብ ደቅኻ ክሰርሕ እዩ። ኣብ ደቅኺ ክሰርሕ እዩ። ኣብ ሓዳርካ ክሰርሕ እዩ። ኣብ ንብረትካ ክሰርሕ እዩ። ኣብ ምእታውካን ምውጻእካን ክሰርሕ እዩ። ኣብ መኪና ክትዝውር ከለኻ ክሰርሕ እዩ። ፍቓድ እግዚኣብሔር ክግለጸልካ እዩ። ታሪኽካ ክልወጥ እዩ። እግዚኣብሔር ሰናይ ኣብ ቤትካ ክገብር እዩ። ሰናይ ኣብ ህይወትካ ክገብር እዩ። ሳህሊ እግዚኣብሔር ክግለጽ እዩ። ሳህሊ እግዚኣብሔር ክግለጽ እዩ። ክግለጽ እዩ እግዚኣብሔር። ናይ ኪዳን ኣምላኽ እየ ዘምልኽ። ናይ ኪዳን ኣምላኽ ዝጠልም ኣምላኽ ኣይኮነን። ናይ ኪዳን ኣምላኽ እዩ። ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣምላኽ ኣቦ ጎይታና የሱስ ክርስቶስ፣ ኣምላኽ ኪዳን እየ ዘምልኽ። ክዓዩ፣ ይዓይ ኣሎ፣ ይዓይ ኣሎ። ነቲ ብጥቓኹም ዘሎ ተዓገስ፣ ስርሑ ይወደአን እግዚኣብሔር ኣባይ በልዎ። ተዓገስ፣ ስርሑ ይወደአን፣ ገና፣ ገና። ተዓገስ፣ ስርሑ ይወደአን ኣባይ። ስርሑ ይወደአን ኣባይ፣ ገና፣ ገና ይሰርሕ እዩ ዘሎ። ስርሑ ይወደአን ኣባይ። ኣይወደአን፣ ኣይወደአን። ሰርሕ ኣሎ እግዚኣብሔር። ሙሉእ ምስ ኮነ ክትሪኦ ኢኻ በልዎ። ወዲኡ ምስ ኮነ እግዚኣብሔር ክነግረካ እየ። ክውድእ ከሎ እግዚኣብሔር ክነግረካ እየ። ሕጂ ግን ኣብ ህይወተይ እግዚኣብሔር ይሰርሕ ኣሎ፣ ይሰርሕ ኣሎ። ኣክቲቭ እዩ። ኣምላኸይ ኣይደቀሰን፣ ይሰርሕ ኣሎ። ኣብ ህይወተይ ይሰርሕ ኣሎ። ግብሩ ይገብር ኣሎ። ታሪኸይ ይልውጥ ኣሎ። ጸልማተይ የብርሆ ኣሎ። ሓመደይ ይነግፎ ኣሎ። እግዚኣብሔር ሰናይ ኣብ ህይወተይ ይገብር ኣሎ። ይገብር ኣሎ እግዚኣብሔር። ርዑይ ይሰርሕ ኣሎ። ክብሪ ንኣምላኽ ይኹን። ውሰድዎ፣ ተቐበልዎ። በረኸት እግዚኣብሔር ውሰድዎ። እቲ ምሕረት እግዚኣብሔር ውሰድዎ። እቲ ናይ እግዚኣብሔር ሰናይ ውሰድዎ። ተቐበልዎ። ብእምነት ውሰድዎ። ኾነልኩም እዩ። እግዚኣብሔር ህያው እዩ። ክብሪ ንእግዚኣብሔር ይኹን። ኣእዳውና ኣልዒልና በረኸት ተቐቢልና ክንከይድ ኢና። እግዚኣብሔር ይባርኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። እግዚኣብሔር ኣብ ገጽኩም መጎሱ ይግበር። ክፉት ናይ በረኸት ሰማይ እግዚኣብሔር ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ፣ ንሓድሕድኩም ብቅዱስ ምስዕዓም ሰላም ተባሃሃሉ። እግዚኣብሔር ይባርኩም።